معرف حدا نخعوتو خازقولو مرجعتات توفيلهم عاوت كابيز متص تهوبو سلازلك طرح ديخا تعوت ويس كال رواحيتات عاوت اللوي بزعب عاوت كنزارب انت جميرنا كل عالو زخولو حتوتاتن مجلستاتن ما عليها يبلومن فلوت فرنساو قطعماي ادوارد بايلورن بزعبازي عاوت همزقب ما شعوتهم عاشو توهبو سلازلو ويتعويتو كبلو خايم بمبال تزاريبو نيرو قطعماي ادوارد بايلورن بزعبازي عاوت همزقب ما شعوتهم عاشو توهبو سلازلو ويتعويتو كبلو خايم بمبال تزاريبو نيرو أبتعوت الأوان بزحات سبات نعوتاتك مستوهبو أساسر وقت سميعها زغنا كاب حق زرحقن ناب عوت كل والنازل لو مردأتا زقاقني توهو بينو أخلي كونن أخلن تنيردا سلمنتا يوم اتهم أب كابينا زلو لعل توهو استعدلو سبات كعوت زين ريام عوت بينو بفتصهم أخلو خوينو أيفلتني اتبقى أبو زمناو محدرا زفلت بيتر دراكر بزعبازي أمنغو أدمعنت ني حدث مسبلحو حيل سلا أمرو كم أون عمق أتفلتاتو زلو متأسر ويزمدنا تحتيو بلحي حيل سلا أمرون فلتاتن أقدست تسقاتات سبيون انتقنا بقعت نأد معنتيو ناوت يتصغيرام بمبال رئيتو هيبون يرو انت دا أتوهو بأخال خوينو ازوم أب هيوت لعول عوات تغنات إفهم إن عزوام سبات كلهم لعول توهو استعدوا اليوم مالتيو اتحققنا نصي كونان اسكنا زاقت إلى زلا مصنعة نتعذب لعل 500 أما حدرتي نايتن أب علم زلوا زعابيا 500 تكالات أب كوليج كلو ما أكلاي درجة مالت درجة سيزن برام سبات يوم لعل سوسان 500 كابتوم لعلوت حققتي سنترس حبرات منغستات أمريكا أب تمرتهم مستهم أب تحتواي درجة سرع زنبر يوم لعل 700 كابريسيدنتات أمريكا خون زبوق عمرحت دما أب تمرت خلو مستهم تحتواي درجة سرع زنبر يوم لعل 500 نايتهم مليونيرات كون زبوق عصبوانين ون ناي كوليج تمرتهم كزازمو زيك اليوم بزي أقدمو تزرزير زل حقتات توهبو كل نجر كم زي كنا كنردأ نخلينا أمون تايد أيو اتي أب هيوت فلليات فتر زلا نخط عوتك انتاي زد ليكا زخونا سبك عوتي خلديو أقداس النتن تران توهبو أب عوتك انتايو اتغل على زغل حتوتات بزوحيو كل سبون نناتو ملسن امنتن كلوا بهرياويو ناثي امنت دما إذ السعبيو قداماي كل سب توهو اللوا كل سب معر خبر اللوا معر توهو قنا تواهيبو يفلتنيو قال سبات بزوح بعبيت توهو تستخابو كوني خوليوم بنتصارو قال سبات دما واحد زبالة تعدل تزلو ميخونو كن رسعو زيبلنا حد حققنا اللو كل سب ببقعات كسر حزغل حانت نقر اللاتو ماركوس بوكينغهامن دونالد كليفتونن زتبهالو صحافتي حدا بمصنعات الزرقاقص وحبريتا أبتا حيل خده سسو Discover Your Strengths اتبل مصحفهم زرقيحهم اللو نساتهم انتايوم زبلو زخونة سب أب حدا نقر كاب 10,000 سبات نلعلي نتنقر ببقعات ناي مفتسام توهبو اللو يبلو زخونة سب نز توهبو كالاليون على اللي دما بعتو كسر حلون كمز اللو دما يمخرو بزعبها نفس خازل لك الردادة قدم حجي معوات كان زي معوات كان كمون بلك كقلت كان توهبو خان تفلتن أي تفلتن بزي قدس نسخا يخا معري دما كتمع بلون كتبربرون توهو استعدلك سبيقا كلتا نتأتدليو زيكونا نتزلكا توهو أمع بالله اتي أب توهو تراح تمركسو عاوت تصبديو زعوت ويس اتتوهو بمللاي نتوهو كمع بالزعر سب إلا انت زحاتتسي ملسخان تاي مخونا كم زرداني اتملس رديو دقيمة سلام تاي دا ايوم سبات ندغ متاتهم كتعبابي جزيهم زدفو إلا حتى كم دلغو كل جزي أبز قبرو أستمراتات سقيت الزربلا إذا نتبيع نتعذب تيدما بقصالي أب كندي أب دخاماتهم أب تحيال قنم زيادة سقيتهم كسر حيز مخرب بزحات سبات جنا أب كندي أب تحيال قنم أب تدخم قنم كسرحن جزيهم كطفون يوم زرايو كم أب النت أب حدا عود زلكا توهبو 4 بل أب زمدايزي أبرتعكا تعيركا زلكا توهبون كقلتن ناب شدش تديبو تغليخا أب قل عودقنا زلكا خقلت شوعات هزبت سحكوين ترخبو أبز عودزي أبرتعكا بمسعر توهبو خان كقلت كان ناب 9 ويون ناب 10 كتديبو عدلا لكا أبرتعكا تسعيركا دما اتوصيت نافتصو منت كقرب يخليو كم سب أب تزعبي توهبو زلكا نجر كتتكرا لكا بس دما أب هيوت عود كونكا خطوات تخليخا سلازي بلك بلج أخان توهبو خان أبي مخان مللاي أقدسيو سالساي زخونا سب نتوهبو واغاز وسخلو مرج أكوسري خليو اتي كاب كالوت سبات زفليكا اتوسدو مرج أي
እንተዳ ኣብ ክንዲ ኣብ ድኻምካ ኣብ ሓያል ጎንኻ ከተተኩር ወሲንካ ካብቶም ተውህቦ ጥራሕ ሒዞም ስቕ ዝመረጹ ሰባት ክትፍለ ኢኻ እቲ ፍሉጥ መዳድን ናይ ፖለቲካ መራሕን ዊልያም ብራያን ጽሑፍቶ ዕድል ወይ ዕጭ ኣይኮነን ናይ ምርጫ ሕቶ ጥራሕ እዩ እቲ ጽበዮ ወይ ከም ማና ዝወርደካን ዝወሃበካን እውን ኣይኮነን እንታይ ደኣ ጽዒርካ እትሃንጾ ነገር እዩ ብምባል ብዛዕባ ምርጫ ዘለዎም መረዳእታ ገሊጹ ነይሩ ብሓፈሻ ዓወት ምርጫ እዩ ነቲ ከዓውተካ ዝኽእል ቅኑዕ ምርጫ ወሲድካ ኣብ መወዳእትኡ ንምብጻሕ ድማ ካብ ልብኻን ተጽዒርካ ክትዕወት ዘጸግመካ ነገር ከቶ የለን ካብ ተመክሮይ ምርኩስ ብምግባር ነዞም ዝስዕቡ ኣብ ሂወት ብዙሕ ፍልልይ ክፈጥሩ ዝኽእሉ 14 ኣገደስቲ ምርጫታት ከለልኺ ኢለ ነቶም ዓወት ከምጽኡልካ ዝኽእሉ ምርጫታት ተወፊኻ ሰዓቦም ኣብ ነፍስኻ እመን ንኽቱር ድሌታትካ ኣማዕብሎ ተበግሶ ውሰድ ጸዓትካ ብምኹስኳስ ኣብ ሓደ ከም ዘተኩር ግበር ንምድላው ዝግባእ ክብርን ግዜን ሃቦ ኣብ ልምምድ እመን ዓቃቢ ኹን ትብዓት ሃንጸባርቕ ብቐጻሊ ዝምሃር ሰብ ኩን ሓያል ገጸ ባህሪ ኣማዕብል ጥዕና ዘለዎ ዝምድና ኹስኩስ ንሓላፍነት ምውሳድ ውፉይ ኩን ኣብ ጉጅላዊ ስራሕን ምትሕግጋዝን እመን ነዞም 14 ምርጫታት እንተ ደኣ ስዒብካዮም ኣብ ሂወት ከምቲ እትምንዮ ዓይነት ሰብ ክትከውን ኣይክትጽገምን ኢኻ ክትገብሮ ትኽእል ኢኻ ሂወት ምርጫ እቶም እትወስዶም ምርጫታት ድማ ንሂወትካ ይሃንጽዋ ሞያኻ ንምዕባይ እንታይ ኢኻ ትገብር ምስ መን ኢኻ ክትምርዖ እንታይ ዓይነት ትምህርቲ ኢኻ ክትወስድ ሎምኸ እንታይ ኢኻ ክትገብር ብዓብዪ ድማ ጽባሕ እንታይ ዓይነት ሰብ ኢኻ ክትከውን ዝብሉ ሕቶታት ኩሎም ኣባኻዮም ዝምርኮሱ ሂወት ከምቲ ኣብ ጸወታ ጠላዕ ብዕድል እትምራሕ ነገር ኣይኮነትን ልክዑ ክትውለድ ከለኻ እንታይ ዓይነት ኣቃውማን ተውህቦን ክህልወካ ከም ዘለዎ ኣይትመርጽን ኢኻ እቶም ድሒሮም ኣብ ሂወት ዘጋጥሙኻ ክስተታት ግና ኩሎም ውጽኢት ምርጫታት ከም እዞም ምርጫታት እዚኦም ድማ ንሂወትካ መልክዕ የትሕዝዋ እቲ መበቆላዊ መንነት ዝተደመሮ ቅኑዕ ምርጫ የብጽሕ ናብ ዓወት ንዝወሰድካዮም ቅኑዓት ምርጫታት ክሳብ መፈጸምቶም ንምብጻሕ እንተተወፊኻ ንዕቑር ዓቕምኻ ክትበጽሖ ብዓብዪ ድማ ነቲ ናይ ሂወት ተልእኾኻ ክትበጽሖ ትኽእል ኢኻ ክትከይድ ትኽእል ኢኻ ይውልጎ ትብል ናይ ዶክተር ሱስ መጽሓፍ ንወዲ ጓለይ ኣብ ዘንብበሉ ዝነበርኩ እዋን ሓንቲ ደስ ትብለኒ ኣባ ሃላምቢበ ነይረ ኣብ ሽክና ርእስኻ ሓንጎል ኣለካ ኣብ ጫማኻ እግር ኣለካ በዚ ድማ ንሂወትካ ናብ ዝመረጽካ ኣንፈት ክትመርሓ ትኽእል ኢኻ ትብል በዚ ድማ እዛ ትሰምዓ ዘለኻ መጽሓፍ ቅኑዕ ምርጫ ንኽትወስድ ብምሕጋዝ ሂወትካ ናብ ዝበለጸ መገዲ ክትመርሓ ተስፋን ጸሎትን ይገብር ምዕራፍ 2 ኣብ ነፍስኻ እመን ናይ ብዙሓት ሰባት ዝዓበየ ጸገም ብፍላይ ድማ ኣብ ጉዕዞ ዓወት ኣብ ነፍስኻ እምነት ዘይምህላው ሰባት ዝዓበየ ብልጮም ኣበይ ምዃኑ ምስ ፈለጡ ካብ ዓወት ዝዕንቅጾም ነገር ሕጽረት ተውህቦ ይኮነን እንታይ ደኣ እቲ ባዕሎም ዝፈጥርዎ ሓጹር እዩ ንሱ ድማ ኣብ ነፍሶም እምነት ዘይምህላው እዩ ሰባት ኣብ ነፍሶም እምነት ካሕድሩ ከለዉ ነቲ ኣብ ውሽጦም ዘሎ ዕቑር ዓቕሚ ብቐሊሉ ክጥቀሙሉን ነቲ ኣብ ከባቢኦም ዘሎ ጸጋታት ብቐሊሉ ከስተውዕሉሉን ይኽእሉ ዕቑር ዓቕምኻ ማለት ስእሊ ናይቲ ክትኮኖ እትኽእል ነገር ምህላው እዩ ኣብ ነፍስኻ እምነት ምህላው ድማ ነዚ ዕቑር ዓቕሚ ክትሪኦን ክትበጽሖን ይኽእለካ ተውህቦኻ ብልክዕ እንታይ ምዃኑ ኣይፈልጥን እየ ኣዳዕድዒ ዝፈልጦ ሓቂ ግን ኣሎ ኣብ ነፍስኻ እምነት ከየሕደርካ ነዚ ዘለካ ተውህቦ ጭቡጥ ክትገብሮ ኣይትኽእልን ኢኻ እቲ ዝበለጸ ዓቕምኻ ክተርኢ እንተደሊኻ ኣብ ነፍስኻ ዝለዓለ እምነት ክህልወካ ይግባእ ቀዳማይ ኣብ ዕቑር ዓቕምኻ እመን ፍሉጥ ኣሜሪካዊ መሃዚ ቶማስ ኤዲሰን ኩሉ እቲ ክንገብሮ እንኽእል ነገር እንተንገብር ንገዛእ ርእስና እውን ከይተረፈ መገረምናያ ነርና ብምባል ኣብ ሓደ ኣጋጣሚ ብዛዕባ ዕቑር ዓቕሚ ወዲ ሰብ ተዛሪቡ ነይሩ ህንዳዊ ምኩር ፖለቲከኛ ማህትማ ጋንዲ እውን ኣብ መንጎቲ እንገብሮን ክንገብሮ እንኽእልን ዘሎ ፍልልይ ኣዝዩ ዘገርም እዩ እቲ ዘለና ዕቑር ዓቕሚ ሙሉእ ብምሉእ እንተንጥቀመሉ ኩሉ ሽግራት ናይ ዓለም ምተፈትሐ ነይሩ ብምባል ርእይቱ ሂቡ ነይሩ ብተመሳሳሊ እዚ ዛዕባ እዚ ናብ ውልቅናን ተምፂናዮ ድማ ኩሉ ሽግራትና ምፈታሕናዮ ነርና እዚ ክኸውን እንተኮይኑ ግና መጀመርያ ኣብ ነፍስናን ኣብ ዘለና ዕቑር ዓቕምን ክንኣምን ኣለና ብዙሓት ሰባት ነቲ ዕቑር ዓቕሞም ብጭልፋውን ትኹን ከየልዓልሉ እዮም ዝኽለፉ ደራሲ ጆን ፖል ኣብታ ምስጢር ኣብ ፍቕሪ ምጽናሕ ዘ ሲክሬት ስቴይንግ ኢን ላቭ ትብል መጽሓፉ ሓደ ብመጽናዕቲ ዝተሰነየ ገምጋማዊ ሓበሬታ ኣስፊሩሎ ብገምጋም ሓደ ሰብ ካብ ዕቑር ዓቕሙ 10 ሚእታዊ ጥራሕ ይጥቀመሉ ካብቲ ኣብ ከባቢኡ ዘሎ ጽባቐ ነቲ 10 ሚእታዊ ጥራሕ ይርዮ ካብቲ ኣብ ከባቢኡ ዝርከብ ጨና ድማ ነቲ 10 ሚእታዊ ጥራሕ ይሽትቶ እዚ እቲ ዝሓሸ ደረጃ ክኸውን እንከሎ ጠቕላላ ዘየስተውዕሉን ዘየስተማቕሩን እውን ኣለዉ
حدا عركي بزعباتها بفلوت صحفي مارك توين ستصحفت حانت زانتا يعليلون نيرو حدا سب كاب زعلم بموت مستفلي نقدس باولوس عم مأتو معصو منقسة سماياتي رخبو كله زفلتن لبا من مخانو سلا زفلت دما تهويخو كحتو جمرة زخبركا قدس باولوس او تدرنا علم ننويح عامتات زقت سألة قداسنت نيرو نيو اتزل على بقعت زون جنرال من مخانو المفلاق دما بزوح دخيمي كفلت قناي كالكون اتزحية لجنرال من كوني خون بمبال بالعول هنت إن التوكسة قدس باولوس دما قلت فيلو ازي هذا قلال حتون دا اتسب إذا أبك أدمي دويل زلي بمبال ناب كالق سب إنا ملكة تملسلو اتحتاتي بمقرام زمولوق عنا كميل كخمو تبل إذا سبزي عم مدر خلنا تصبو جريز فلط أنيرا حدا ترى أنا يقول بس سرحتني دمي نيرو بمبال تقاقي خمزلو كفلطو بمرتع ملسلو قدس باولوس بقدو تصبو قلقا اتحك أنصي إذا سبزي جنرال كخون انت زفتن نيرو اتزلع على كئلة زون جنرال كخون مباقع نيرو بمبال نتزي تبربر عقور عقمنايت تراسب كوينو هيواتو زنبرا سبعي كقل تصلو فتنة كارتونيست شارلس كولز هيوات عسرت زمجازا بشكلتا انت خونا دارقا مبزحتنا نتوم مجازات تتقيمنا اللهم عين فلت إنا بمبال حدنا هيوات حكي أو كي إنا نيرو نزوم مجازات انتاي نخونو ناينا نعقبهم زلنا انتاي تتقم لك نموخان اتزعابيه صقمنا بعلنا انفترو ني حسب حصوري اذا حصور زدما لك عبايته خمزلو حصور حنت سقمي كاين خيدي عقتنا بزعبازي تشارلز كواب زبحال نا اندستري كيلا حدا سب بعلو اب حسابو حصور انتقميتو نتا عبايته خغبرو زخل نجر حصور يغبرلو خمزلو كرد اللو بمبال حسابو اكفيل نيرو روبرت كريغلن لوس باتلرنز تبعلو صحفتي بزعبا عقور عقم ودسب كمز بمبال صحيفهم نيرو ناي ود سب درت بفصم كنفلط زكال ايكونن اب عالم زلو كلهم عينت فتنتات نناي ود سب عقر عقمخ مزنو يكلون يوم حدا سب بخطور دليت كبصحو زدليو حلم ترا حليو كاب تثبيت بزحاتن جزاء نفسه نلعل زخيد عقمي كان صبارق يخلي اب نفس وكف سب زلو زي تبربر عقر عقمي موداتان درتن يبلون انت دا بزعبه حصرتات كا تحسب جميركا بعلخا تفطرون كم زلخا كتجنزب لك بمبال صحيفهم نيرام سبات ببهرنا أبكننتي كلونا زلو سنا أمراون سمعيتاون بسلت نتأمت أبتزقات منا أكلاو بدهوتاتن تساقماتن إينا نتكور إثان مجمريا جزين إنبا إيفرست خط حكور زباقات شارون وودز تبعلت سمين أمريكا يتقوالن ستيتي بزعباتي أب جزين محكوار زقاسمتو تمرتي حسب أكافيلان يرا شارون أم مجلسيا اتحتو مهلاون زي مهلاون ني أكلاو تنكاري كونن انتاي دقا مهلاو حيال سنا أمراو كونتي ازت انكارز دمايو نتي بعلاتنا ان فترو درتات وي حصورات امس غار زحجزنا كابو حليفنا دما نتي كل نجر كنجبر زخلنا عقور عقمنا كنتقملو زحجزنا بحفشا امراو تنكار مهلاو نتيس عميتايت كاب دهوتاتنا زفتح صقاي بمبال جبراو تمكرا اكافيلا نيرا قدم جل عامتات ناب الاباما تعدي مخيده نيرا نتتصاوت كعسو سكعت من نقاقح استمرو نخب قدم استمرهم هبي دما نابت من لمامد بوتو كيده كعزبهم وسنكو اتوم غانتا بحبار كوينوم زتفلالي عينت لممدات ككايدو صنحوني اما نقول ممدوم مس اسلطانيوم نحصير غزي خعلل عدل رخيبه نيره اتا اسلطاني بزن قبرلهم زتفلالي عينت لممد نبقعتهم من كئلتهم من كنعقنون خلينا نوشت او دليتاتهم من لبو من غنا كنعقنو ينخلن بمبال حنت اقداسيت زربا وسبي للي سبات بزعبه خنتي حسبو بزي يقدس كابي مصيخاب زي يقدس ابز حالفو غزيات بزعبه نفسخا انت عينت حسابن مرداتا نير كون انتخونه بزو حقداس يكونن اتا اقداس نجر اتي اوشتخا زلو عقور عقمن بخمي كم اتتقملو مفلاطني موصون زي موصون دما ابا خيز مركز زانتان اي حدا محكوار غوبوتات زفتو حارستاي كعلكا حدا معلتي اذا حارستاي غوبون حخورن كلو اما اكل اتغوبو ناي ليلا انقاقو يركب نغزو تمالي ود ما يخيد مستن كنقو حاتر علين زنبرا انقاقو حاتات بمغبار نتا تحقو في درهو هبا اتا درهو دما مسنقاقو حا كم زنقو تقبر مستن شقاويت دما يعبي اتليلا كاب زولد مستن شقاويت سلازعبي ننبس درو حسبا كل بهريات ناي درهو دما كابديو بمهار تلابسو حد غزي زتفلي بهرن سمعيتاتن كسمع خلو كم منتاي كم زبقس يردو ينبرن كونخا نتوم زقالا قلو زنبر سمعيتات بمقتل علتاوي هيوتو قصله درهو خاب كونه بهريات درهو خنصبارق بهرياوي حدا معلتي اتليلا مسمت عبيتو ابدنب انغيرو انما مقررن كلو كلا عبليلا بلعلي سللنا بلا كبر بخلت اتليلا تدنقن قنان كم ناتو خبر دما تمنى
ሰማይ በሪሩ ንዓለም ከስተማቕራ ኣብ ጫፍ ጎቦታት ተሰቂሉ ናብ ዓመቕቲ ቦታታት ከቋምት ካብ ልቡ ድለየ ብኽቱር ድሌት ከይተረድኦ ኣኽናፋቱ ዘርግሐን ሃንደበት ኣኽናፋቱ ካብ ናይቶም መትዓቢቱ ዝተፈለየን ዝተረረን ምዃኑ ተረድአ ድልዳለ ኣኽናፋቱ ኣተባቢዕዎ ድማ ክነፍር ፈተነ ኣብ መጀመርያ ሰንከልከል ኢሉ ወደቐ ኣብ ካልኣይ ግዜ ግና ብዝሓሸ ኣገባብ ክነፍር ጀመረ ኣብ መወዳእታ ድማ ጽቡቕ ነፊሩ ናብቲ ዝምነዮ ዝነበረ ኣኽራናት በሪሩ በዚ ድማ እቲ ሓቀኛ መንነቱ ክረክብ በቂዑ ፊሊፕስ ብሩክስ ዝተባሃለ ሓዳማይ ኣንቲ ንእሽተይ ፍጥረት ፍርቂ ህይወት ትነብሪ ከም ዘለኺ ምስ ፈለጥኪ እቲ ዝተረፈ ፍርቂ ህይወትኪ ክሳብ ትረኽቢ እዚ ፍልጠት እዚ ካድነክ ክነብር እዩ ብምባል ብዛዕባ ርድኢት ዘለዎ ስነ ሞጎት ገሊጹ ነይሩ ንሱ ጥራሕ ኣይኮነን ተሓቂ ንዕቑር ዓቕምኻ ክትብርብሮን ክትጥቀመሉን እንተኾንካ መጀመርያ ኣብ ዕቑር ዓቕምኻ ክትኣምን ኣለካ ምክንያቱ ከይኣመንካ ዝርከብን ዝብርበርን ዕቑር ዓቕሚ ስለዘየለ ካልኣይ ኣብ ነብስኻ እምነት ይሃልኻ ኣብ ውሽጥኻ ዕቑር ዓቕሚ ከም ዘለካ ምእማን ሓደ ነገር እዩ ነዚ ዕቑር ዓቕምኻ በርቢርካ ክትጥቀመሉ ከም እትኽእል ምእማን ድማ ካልእ እዩ ሳይኪያትሪስትን ፈላስፋን ዊልያም ጄምስ ናይ ሰባት ጠንቂ ውድቀት ሓደን ቀንድን እዩ ንሱኻ ኣብ ገዛእ ርእስኻ ዘይምእማን እዩ ብምባል ሓሳብ ሂቡ ነይሩ ኣብ ሓቀኛ ምንባር ድማ ከምኡ እዩ እቶም ኣብ ነብሶም ዝኣምኑ ሰባት ዝያዳቶም ኣብ ነብሶም ምጥርጣር ዘለዎም ሰባት ዝበለጸ ስራሕ ይሰርሑ ዝበለጸ ብቕዓት ድማ የንጸባርቑ ፕሮፌሰር ማርቲን ስሊግማን ዝተባሃለ ምሁር ኣብ ናይ ድሕነት ትካላት ብዛዕባ እምነት መጽናዕቲ ኣካይዱ ነይሩ ኣብ መጽናዕቱ እቶም ጽቡቕ ክንሸይጥ ኢና ኢሎም ዝኣምኑ 37 ሚእታዊት ዝያዳ እቶም ዝጠራጠሩ ሰባት ዕዉት መሸጣ ይፍጽሙ ዝብል ሓቂ ረኺቡ ነይሩ ኣብ ውሽጥኻ እምነት ምህላውን ዘይምህላውን ጽልዉ ካብ ግዜ ቁልዕነት ይጅምር ገለ መጽናዕትታት ኣብ ኣካዳምያዊ ዓወት ልዕሊ ብልሒ ኣብ ነብስኻ እምነት ምህላው ዝያዳ ጽልዋ ከም ዘለዎ እዮም ዝገልጹ ናይ ንግዲ ክኢላ ኬሪ ራንዳል ብዛዕባ እዚ ትዕዝብቱ ክገልጽ እንከሎ ዕዉታት ሰባት ኩሉ ግዜ ኣብ ነብሶም እምነት ኣለዎም ብፍላይ ድማ ካልኦት ሰባት ኣብ ልዕሊኦም እምነት ኣብ ዘጥፍእሉ እዋን ብምባል ሓሳቡ ገሊጹ ነይሩ እዚ ሓቂ እዚ ካብ ኣብ ስፖርትን ላዕሊ ኣብ ካልእ ክንጸባረቕ ኣይክእልን እዩ ገለ ኣሰልጠንቲ ብዛዕባ እዚ ክዛረቡ እንከለው ርእሰ ተኣማንነት ኣብ ፀወታ ብፍላይ ድማ ኣብ ከቢድ ቃልሲ ዝሓትት ፀወታ ኣዝዩ ኣገዳሲ እዩ እቶም ዝያዳ ርእሰ ተኣማንነት ዘለዎም ተፃወቲ ኩዕሶ ዝያዳ ካልኦት ምስኦም ክትህሉ ይደልዩ በንጻሩ እቶም ርእሰ ተኣማንነት ዝጎደሎም ተፃወቲ ድማ ኩዕሶ ካብኦም ክትርሕቕ እዮም ዝደልዩ ብምባል ሓሳቦም ክህቡ ይስምዑዮም ብዛዕባ እዚ ኣርእስቲ ኣብ ሓንቲ ቤት ጽሕፈት ተንጠልጢላ ዝረኣኽዋ ጽሕፍቲ ከም ዝትብል ነይራ ተሳዒረ ኢልካ እንተሓሲብካ ድሮ ተሳዒርካ ኢኻ በንጻሩ ኣይሰዓርን ኢልካ እንተሓሲብካ ድማ ኣይክትሰዓርን ኢኻ ክትዕወት እናደለኻ ግና ኸኣ ኣይክእልን እየ ዝብል ሓሳብ እንተመጺካ ናይ ምዕዋት ተኽእሎኻ ኣዝዩ ትሑት እዩ ኣብ ቅልስ ናይ ህይወት እቶም ቅልጡፋት ወይ ድማ እቶም ሓያላት ኣይኮኑን ዝዕወቱ ይሕፀሪን ዋሕ ብዘየገድስ ዓወት ናይቶም ከም ዝዕወቱ ዝኣምኑ ሰባት እያ በዚ ድማ ዕቑር ዓቕምኻ ኣብ ነብስኻ ብምእማን ጥራሕ ኢኻ ክትበጽሖ ትኽእል ሳልሳይ ኣብ ዕላማኻ እምነት ይሃልኻ ጎኒ ጎንቲ ኣብ ነብስኻ ምእማን ካልእ ዘገድስ ረቑሒ ኣሎ ዶ ብልክዕ ንሱ ድማ ኣብቶም ትገብሮም ነገራት እምነት ምህላው እዩ ሽሕ ግዜ ኩሎም ነገራት ኣንጻርካ ይቕንዑ ኣብ ነብስኻን ኣብቶም ትገብሮም ነገራትን እምነት እንተሃልዩካ እቲ እተማዕብሎ ርእሰ ተኣማንነት ጸኒዕካ ንኽትወፅእ ክሕግዘካ እዩ ዊልያም ጄምስ ዝተባሃለ ሓደ ምሁር ሓደ ስራሕ ክትዕወተሉን ዘይክትዕወተሉን እቲ ኣብ መጀመርያ ናይቲ ስራሕ ዝህልወካ እምነት እዩ ዝውስኖ ብዓወት ከም እትፍጽሞ እንተኣሚንካ ናይ ምዕዋት ተኽእሎኻ ዝለዓለ ይኸውን ብምባል ሓሳቡ ኣካፊሉ ነይሩ ግና ብኸመዩ ኣብ ዓወትካ እወታዊ ጽልዋ ዝህልዎ ነዚ መልሲ ንምርካብ ነዞም ዝስዕቡ ነጥብታት ምውካስ ኣገዳሲ እዩ ኣብ ዕላማኻ ምእማን ክሕይለካ እዩ ኣብቲ ትገብሮ ነገር ርእሰ ተኣማንነት እንተልዩካ እዚ እምነት እዚ ንዝተበገስካሉ ዕላማ ኣብ ምውቃዕ ሓይሊ ክህበካ እዩ ፍራንክ ሊዮት ዝተባሃለ ኣርክቴክት እቲ እተኣምኖዩ ህያው ዝኸውን ብምባል ንሓይሊ እምነት ከብርህ ፈቲኑ ነይሩ ሓደ ርእሰ ተኣማንነት ዘለዎ ሰብ ዝገብሮ ነገር ክዕወዲ ወይስ ኣይዕወትን ገና ኣብ ምጅማር ከሎ እዩ ዝርድኦ ምንጭ ናይ ዝኹሉ ድማ ኣብ ገዛእ ዕላማኻ እምነት ምህላው እዩ ኣብ ዕላማኻ ምእማን ከትበዓካ እዩ ሰፍ ዘይብል ነቐፌታን ጸለመን ወሪድዎም ከብቅዕ ኣንጻር ኩሉ ብድኾታት እናተጋጠሙ ስርሖም ዝቕጽሉ ሰባት ኣጓኒፎም ከይፈልጡ ዶ እንታይ ኮን ይኸውን ክንዲ ዝጽንዓት ክህልዎም ዝቐሰበ እቲ መልሲ ቀሊል እዩ ኣብ ዕላማኦም ጽኑዕ እምነት ክሃንጹ ስለ ዝኽኣሉ እዩ ኔይል ሳይመን ዝተባሃለ ናይ ፊልም ጸሓፊ ከምዚ ብምባል ምኽሩ ለጊስልና ነይሩ ነቶም ብከምዚ ኣገባብ ክስራሕ ኣይከኣልን ዝብሉኻ ሰባት ኣይትስማዕዮም ምክንያቱ መን ይፈልጥ ንስኻ ክትገብሮ ትኽእል እንተኾንካ ብምባል ኣብ ዕላማኻ ምእማን ማዕረ ክንደይ ኣገዳስን መስዋዕቲ ዝሓትትን ምዃኑ ከብርህ ፈቲኑ ኣብ ዕላማኻ ምእማን ክዕብየካ እዩ
ኣብ ገዛእ ነብስኻ ኣብ ዕላማኻ ኣብ ዕቑር ዓቕምኻ ዘለካ እምነት እናዓበየ ኣብ ዝኸደሉ እዋን እቲ ናይ ምዕዋት ተኽእሎኻ ማዕረ ማዕርዩ እናዓበየ ዝኸይድ እንተ ደኣ ብቐጻልን ብጽንዓትን ኣብቲ ተኣምኖ ነገር ቀጺልካ ሓደ መዓልቲ እቲ ክትበጽሖ እትደሊ ደረጃ ከም እትበጽሕ ርግጸኛ ፍሉጥ ተዋሳኢ ክሪስቶፈር ሪቭ ኣብዚ መዳይ እዚ ዘለዎ መረዳእታ ንደገፍቱ ብከምዚ ኣገባብ ኣቕሪብዎ ነይሩ ንሕና ኣሜሪካውያን ካልኦት ሃገራት ብቕንኣት ዝጥምቶ ባህሊ ኣለና ብቐጻሊ ነቲ ዘይከኣል ዝመስል ነገር ክንጭብጥ ዝኽኣልና ሃገር ኢና እዚ ሓደ ካብ ሃገራዊ ልምድናይ እዚ ልምዲ እዚ ድማዩ ኣብ ዓለም ቁፅሪ ሓደ ሃገር ክንከውን ኣብቂዕና ዘሎ ኣብ መደቀስየይ ሓንቲ ኣብ ወርሒ ዝዓለቡ ተመራመርቲ ናይ ናሳ ብሓባር ዝተሰኣልዋ ስእሊ ኣላትኒ ኣብ ልዕልታ ስእሊ ዘይከኣል ነገር የለን ዝብል ጽሑፍ ተለጢፉ ኣሎ ልክዑ ኣብ ህይወት ዘይከኣል ነገር የለን ጭርሖና ድማ እዚ ክኸውን ዘለዎ ኣብ መጀመርያ ሕልምታትና ፍጹም ቁም ነገር ዘይብሎም ኮይኖም ይስምዑና ቀጺሎም ናይ ሙኻን ጸቢብ ተኽእሎ ዘለዎም ኮይኖም ይስምዑና ድሕሪ ግዜ ግና ግድን ዝፍጸሙ ነገራት ናብ ሙኻን ይቕየሩ ብምባል መግለጺ ሂቡ ነይሩ ኣብ ዕላማኻ ምሉእ እምነት ኣለካ ዶ ነቶም ዓበይቲ ዕላማታትካ ክትጭብጦም ከም እትኽእል እምነት ኣለካ ዶ ሸቶታትካ ክትጭብጦም ትጽቢት ኣለካ ዶ እዚኦምን ካልኦት ሕቶታትን ነቲ ዘለና ዕቑር ዓቕሚ ኣብ ምፍታሽን ምብርባርን ሓገዝቲ እዮም እምነት ንዝህልወና ትጽቢታት ይውስኖ ዘለካ ተውህቦ ናብ ዝለዓለ ጫፍ ከተበርኾ እንተደሊኻ መጀመርያ ኣብ ክንዲ ኣብ ተውህቦኻ ተተኩር ንኣእምሮኻ ስርዓት ኣብ ምትሓዝ ከተተኩር ኣለካ ንኹሎም ትገብሮም ነገራት ዘለካ እምነትን ኣረዳድኣን እዩ ዝቆጻጸሮ ዓወት ኣበርቲዕካ ብምጽዓር ወይ ብብልሒ ጥራሕ ዝርከብ ኣይኮነን እወታዊ እምነት ምህላው እውን ኣገዳሲ ረቑሕ ናይ ዓወት እዩ ብገለ ክኢላታት እምነት ናይ ርጉጽነት ምልክት ተባሂሉ ይጽዋዕ ኣብ ሓደ ዝሓስካዮ ነገር ከም እትወድቕ እንተ ኣሚንካ ክትወድቕ ምዃንካ ርጉጽ ነገር እዩ በንጻሩ ክትዕወት ምዃንካ እንተ ኣሚንካ ድማ ክትዕወት ኢኻ በዚ ድማዩ ብብዙሓት ክኢላታት እምነት ናይ ርጉጽነት ምልክት ተባሂሉ ይጽዋዕ ደጋዊ ምስሊ ሰባት ነጸብራቕ ናይ ውሽጦም እዩ እቶም ብውሽጦም ክዕወቱ ምዃኖም ዝኣምኑ ሰባት ብደገኦም ናይ ዓወት ባህርን መንፈስን የንጸባርቑ እቶም ናይ ውድቀት ፍርሒ ዘንጸባርቑ ድማ በንጻሩ ዝተዳህለ መንፈስን ባህርን ይነግሶም ውልቃዊ ዓወት እምነታትካ ብምቕያር እዩ ዝመጽእ ምኽንያቱ እምነትካ ንኹንነታዊ ትጽቢታትካ ስለ ዝሰርሖ ትጽቢታትካ ድማ ንተበግሶኻን ተግባርካን ይሃንጾ እምነት ልማድ ናይ ኣእምሮናይ ብተደጋጋሚ ምስ ተግበርካዮ ድማ ናብ ልምዲ ይቕየር ኣብ ሰናዋሒ ግዜ እምነት ሰባት ዘሰላስልዎ ሓሳብ ዘይኮነ ንሰባት ዝሃንጾም ሓሳባት ናይ ምዃን ተኽእሎ ኣለዎ ኣብ ህይወት ክትዕወት እንተደሊኻ መጀመርያ ንጉህን ሓዘንን ድልው ክትከውን ኣለካ ምኽንያቱ ኣብ ህይወት ብቐጻሊ ክትዕወት ስለ ዘይትኽእል ክትወድቕ ኢኻ ጌጋታት እውን ክትፍጽም ኢኻ በዚ ምኽንያት ድማ ክትጉህ ኢኻ ነዚ ኩሉ ብድሆታት እንተሰጊርካዮ ግና ሓደ መዓልቲ ምዕዋትካ ኣይተርፍን እዩ ኬሪ ራንዳል ዝተባሃለ ውሩይ ጠበቓ በንጻር ናይቶም ዝተመሰሉ ፍሉጣት ሓረጋት ህይወት ብዕድል ዘይኮነት ብለውጥያ ዝያዳ ዝሓሸት እትኸውን ለውጥኻ ኣብ ውሽጢ እምበር ኣብ ደገ ኣይክሰትን እዩ እቲ ለውጢ ድማ ለውጢ ናይ ኣተሓሳስባ እዩ ብምባል ርእይቱ ሂቡ ነይሩ ከምቲ ዝተባሃለ ዝሓሸ ህይወት ካብ ለውጢ ዝመጽእ ለውጢ ድማ ርእሰ ምትእምማን ትደሊ በዚ ምኽንያት ኣብ ነፍስኻ ዕቑር ዓቕምኻን ዕላማኻን ርእሰ ተኣማንነት ንኽህልወካ ብቐዳምነት ክትሰርሕ ይግባእ ፕሬሲደንት ሩዝቨልት እታ ንሓልማ ጽባሕ ከይንጭብጣ እቲ እንኮ ዝኽልክለና ነገር እቲ ኣብ ሎሚ ዝስማዓና ዘሎ ምጥርጣር እዩ ብምባል ተዛሪቡ ነይሩ ምጥርጣር ናብ ሕልምኻ ካብ መብጻሕ ዝቖጽእ ሓጹር እሞ ኣብ ውሽጥኻ ቦታ ይትሃቦ ሓደ ኣብ ዩኒቨርሲቲ ዝሰርሕ ፕሮፌሰር ነቶም ናይ መወዳእታ ፈተና ክፍተኑ ተቐሪቦም ዝነበሩ ተምሃሮ ከምዚ ብምባል ተዛሪብዎም ዝኸበርኩም ተምሃሮይ እዞም ዝሓለፉ ዓመታት መምህርኩም ክኸውን ምብቃዒ ኣዝዩ ሕጉስ እየ ኣብዚ ዝሓለፈ ዓመታት ዘርኣኹምዎ ጻዕሪ እውን ዝናኣድ እዩ ነዚ ዓውዲ ድማ ከም ኣጻብዕቲ ኢድኩም ከም እትፈልጥዎ ጽቡቕ ጌረ ይፈልጥ እየ እንተኾነ ኣብዛ ግዜ እዚኣ ኣብ ልዑል ጸቕጢ ከም ዘለኹም ካብ ገጽኩም የንብቦ ኣለኹ ሓቅኹም ኢኹም ከኣ እዚ ፈተና እዚ ንህይወትኩም ዝውስን ፈተና ስለ ዝኾነ ኣነ ግና እዚ ፈተና ወሲድኩምሞ ኣይወሲድኩምሞ ብዙሕ ለውጢ ዘለዎ ኮይኑ ስለ ዘይስማዓኒ ነቶም ክትፍተኑ ዘይትደልዩ ሰባት ክህበኩም ወሲነ ኣለኹ ስለዚ ነዚ ፈተና ክትገድፍዎ ትኽእሉ ኢኹም ምስ በሎም ኩሎም ብምግራም ጠመትዎ ሓቁ ምዃኑ ደጊሙ ምስ ኣረጋገጸሎም ድማ ብታሕጓስ ነጠሩ ካብ ዝባኖም ዓብዪ ጽዕነት ክቃለለሎም ድማ ተፈለጦም ቀጺሉ እቲ ፕሮፌሰር እቶም ክትፍተኑ ዘይትደልዩ ሰባት ሕጂ ክትከዱ ትኽእሉ ኢኹም ከም ዝወሰድኩም ድማ ሓሰብዎ ብምባል ደጊሙ ነገሮም ኩሎም ተጠማሚቶም ስቕበሉ እቲ ዓድል ሓንቲ እያ ንሳ ድማ ሕጂ ብምባል ደጊሙ ኣተሃራረፎም ሰለስተ ተምሃሮ ተመራሪሖም ካብቲ ክላስ ወፁ እቶም ዝተረፉ ግና ክፍተኑ ከም ዝደልዩ ነገርዎ ንኹሎም እቲ ናይ ፈተና ወረቐት ኣቐበሎም እቲ ወረቐት ምስ ገንጸልዎ ድማ እንቋ ሓጎሰካ ኣብ ርእስኻን ዓቕምኻን ምሉእ እምነት ስለ ዘሕደርካ ሂበካ ኣለኹ ዝብል ጽሑፍ ኣንበቡ ገጽ ኩሎም ተምሃሮ ድማ ድምቀት ወስኸ
እንገብሮ ነገር በቲ እንጽበዮ ነገር ይዝቕላስ ሰር ፍሬድ ስሚዝ ዝበሃል ሓደ ካብ ፍሉጣትን ኣብነታውያንን ናይ ቋንቋ ክኢላ ንሓደ ብጻዩ ኣብ ሓደ ኣጋጣሚ ከምዚ ብምባል ተዛሪብዎ ነይሩ ኣብተን 20 ዝዓበያ ቋንቋታት ዓለም ትርጉም ምእማን ምስ ምግባር ሓደ እዩ ሰባት ግና ዝያዳ ክንራቐቕ ክንብል ትርጉም ናይ ዘን ቃላት ክንፈላል ንፍትን ኢና ትርጉመን ምስ ንፈላለየን ድማ ኣብ ህይወት ዕዉታት ክንከውን ኣሸጋሪ እዩ እሞ ብኸመይ ደኣይና እዘን ቃላት እዚአን ነሳንየን ንዓይ ከም ዝመስለኒ ብትጽቢታትና ኢና ሓደ ንገብረን ብምባል ሓሳቡ ነይሩ ኣብ ገዛእ ነብስኻ እምነትን ትጽቢትን ዘይብልካ እንተኾይኑ ኣብ ገለ ደረጃ ክትበጽሕ ኣይከኣለን እዩ ሓደ ግዜ ናይ ሓደ ብዛዕባ ቅድሚ እንግሊዛውያን ኣሕዋት ደቂ ራይት ነፋሪት ክሰርሕ ዝበቕዓ ሰብ ዛንታ ሰሚዐ ነይረ እዚ ሰብ እዚ ነታ ነፋሪት ሰሪሑ ምስ ወዳኣ ከብርራ ይተራያን እንተስ ፈሪሑ እንተስ ኣብ ነብሱ ዘይኣመነ ኮይኑ ወይ እውን ኣይዕወትን ኢሉ ሓሲቡ ይኸውን ወይ ሓድሽ ተመክሮ ኮይኑዎ ከብርራ ይከኣለን ብዛዕባ ደቂ ራይት ዝገበርዎ በረራ ሓበሬታ ምስ በጽሖ ግና ነታ ዓሽግዋ ዝነበረ ነፋሪት ኣውፂኡ ከብርር ተራየ እዚ እንታይ ዘርእየካ ቅድሚ ናይ በዓል ደቂ ራይት ዜና ምስምዑ ኣብ ነብሱ እምነትን ትጽቢትን ከም ዘይነበሮ ይዘርእየካ ኣብዚ ዓለም እዚኣ ክልተ ዓይነት ሰባት እዮም ዘለዉ እቶም ሓደ ነገራት ክፍጸሙ ዝደልዩ ክኾኑ ከለዉ እቶም ሓደ ግና ጌጋ ዝበሃል ክፍጽሙ ዘይደልዩ ዓይነት ሰባት እዮም ደቂ ራይት ምስቶም ቀዳሞት ዓይነት ዝምደቡ ክኾኑ ከለዉ እቲ ሓደ መሃዚ ግና ምስቶም ካልኣይ ዓይነት ዝምደብ እዩ ከም ደቂ ራይት ዓይነት እንትኾንካ ኣብ ነብስኻ እምነትን ልዑል ትጽቢትን ብምሕዳር ዝኾነ ዓይነት ኮንዶኾናዊ ስጉምቲ ወይ ሪስክ ክትወስድ ድልው ኢኻ ከምቶም ካልኣይ ዓይነት እንትኾንካ ግና ገና ዝተርፈካ ነገር ከም ዘሎ ክትግንዘብ ኣገዳሲ እዩ እቲ ጽቡቕ ነገሩ ግና ክትዓብን ክትመሓየሽን ትኽእል ምዃንካ እዩ ኣብታ ጽንኩር ግዜ ንመዋእል ኣይቅጽልን እዩ ሓያላት ሰባት ግና ክቕጽሉ እዮም tough times never last but tough people do እትብል ናይ ሮበርት ስኩለር መጽሓፍ ብዛዕባ ሓደ ኤድሞንድ ሂላሪ ዝተባህለ ፍሉጥ ሓኳሪ ዝተጻሕፈ ኣገዳስ ዛንታ ኣሎ እዚ ንመጀመርያ ግዜ ኣብ ጫፍ እምባ ኤቨረስት ክበጽሕ ዝኽኣለ ሓኳሪ ቅድሚ ዓወቱ ኣብ ሓደ ኣጋጣሚ ከምዚ ብምባል ተዘካሪ ዘረባ ተዛሪቡ ነይሩ ኤድሞንድ ሂላሪ ቅድሚ ምዕዋቱ ብዙሕ ግዜ ወዲቑ እዩ ኣብ ሓደ ኣጋጣሚ ምስ ጉጅልኡ ኮይኑ እናሓኮረ እውን ሓደ ሰብ ብሓደጋ ተፈሊዎም እዩ እተዘካሪ ዘረብኡ ድማ ካብቲ ዘይዕውት ጉዕዙኡ ምስ ተመልሰ እዩ ተዛሪብዎ ናብቲ ኣብ ቅድሚኡ ዝረአ ዝነበረ ዓብ ስእሊ እምባ ኤቨረስት እናመልከተ እምባ ኤቨረስት ንሕጂ ስዒርካ ነለኻ ድሕሪ ግዜ ግና ተመሊሰ ከም ዝስዕረካ ርግጸኛ እየ ምክንያቱ ንስኻ ካብዛ ዘለኻያ ወላ ሓንቲ ኣይክትውስኽን ኢኻ ኣነ ግን በንጻሩ ኣዝዩ ዓብዪ ክምለሰካ እየ ብምባል ተዛሪቡ ነይሩ ከም እምነቱን ቃሉን ድማ እቲ ንመጀመርያ ግዜ ኣብ ዝለዓለ ጫፍ ናይ እምባ ኤቨረስት ክበጽሕ ዝኽኣለ ሰብ ኮይኑ ተመዝጊቡ ይርከብ ኣብ ህይወትካ እንታይ ዓይነት ብድሆታት ተሓልፍ ኣለኻ ኣይፈልጥን እየ ምናልባት እቶም ብድሆታት መዓልታዊ ዝዓብዩ ክኾኑ ይኽእሉ እዮም ወይ እውን ካብ መጀመሪኦም ከም እምባ ኤቨረስት ዝምዕባዮም ክኾኑ ይኽእሉ ኣብ ህይወት ግና ሓደ ነገር ዝፈልጦ ሓቂ ኣሎ ንሱ ከዓ ንዝኾነ ብድሆ ብልክዕን ውፅኢታውን መንገዲ ክትገጥሞ እንትኾንካ መጀመርያ ክትገጥሞ ከም እትኽእል ክትኣምን ኣለካ ንብድሆታትካ ብምንኣስ ወይ እውን ክንእሱልካ ብምጽባይ ዘይኮነ ነፍስኻ ብምዕባይ ጥራሕ ኢኻ ክስዕሮም እትኽእል ተግባራትና ንእንረኽቦ ውፅኢት የማእዝንዎ ውፅኢት ካብ ተግባር ዝመጽእ ዝብል ኣባህላ ከም ኣባህላ ርዱእ ነገር ኮይኑ ክስማዓና ይኽእል እዩ ሳልሳይ ሕጊ ናይቲ ፍሉጥ ተመራማሪ ዓውዲ ፊዚክስ ኣይዛክ ኒውተን ንነብሲ ወከፍ ተግባር ወይ ኣክሽን ማዕረን ኣንጻራውን ተበግሶ ይገጥሞ ይብል እዚ ሓቂ እዚ ዋላ ኣብ መዓልታዊ ህይወትና ዘጋጥም ክስገር ዘይከኣል ሓቂ እዩ መብዛሕትና ሰባት ግና ነዚ ሓቂ እዚ እንተስ ብፍላጥ እንተስ ብሕማቕ ጎሲና ኢና ንሓልፍ እቲ እንረኽቦ ውፅኢት ኣብ እንገብሮ ተግባር ከም ዝምርኮስ ረሲዕና ሓንቲ ነገር ከይገበርና ጽቡቕ ውፅኢት ክንረክብ ንጽበ ተስፋ በይኑ ስትራቴጂ ክኸውን ኣይክእልን እዩ ጽቡቕ ውፅኢት ከተመዝግብ እንተደሊኻ ብሉፅ ተግባር ክትገብር ኣለካ ብሉፅ ተግባር ክትገብር ድማ ኣብ ነፍስኻ እወታዊ ዝኾነ እምነትን ትጽቢትን ክህልወካ ይግባእ ብዛዕባ እዚ ኣርእስቲ ፖል ሃርቬይ ዝተባህለ ምሁር እቲ ትምንዮ ዘይትነብሮ እንተሃሊኻ ብልክዕ ኣይኣመንካሉን ኣለኻ ማለት እዩ ብምባል ተዛሪቡ ነይሩ ኣብ ሃገር ስዊዘርላንድ ሓደ ካብ ህቡባት ንጥፈታት ጎቦታት ምሕኳር እዩ ኣብቲ ሃገር ዳርጋ ከም ባህሊ እዩ ኣብ ግዜ ምሕኳር ዝመርሑን ዝኣልዩን ክኢላታት ኣለዉ ሓደ ግዜ ምስ ሓደ ካብቶም መራሕቲ ክዕልል ዕድል ረኺበ ነይረ ኣብ ዕላልና ድማ ሓደ ኣገዳስ ነጥቢ ይዕሊልኒ መብዛሕትኦም እቶም ዝሓኽሩ ገያሾ ብጉጅለዮም ዝመፁ ካብቶም ኣብ እግርቶም ጎቦታት ዝተደኮኑ መበገሲ ቦታታት ድማ ኩሉ ዘድልዮም ነገራት ዓጢቖም ይብገሱ ዳርጋ ኣብ ኩሎም ጎቦታት ኣብ ፍርቂ ናይቲ ዓቐብ ኣጋይሽ ዘዕርፉሉ ገዛውቲ ኣሎ ኣብቲ ቦታ ምስ በጽሑ ድማ ይዕርፉ ዝብላዕ ይበልዑ ንእሽተይ ግዜ ድማ ይዘናግዑ ክመስል ምስ ጀመረ ናይ ምብጋስ ሰዓት ይኸውን ገለ ካብቶም ገያሾ ሙቐትን ምቾትን ናይታ ገዛ ደስ ስለዝብሎም ጉዕዞ ኣቋሪጾም ኮፍ ክብሉ ይውስኑ ብርግጽ ኣብቲ መጀመርያ ኣዝዩ ደስ ዘብል ስምዒት ይዝወሮም ምክንያቱ እቲ ብድኻም ዝተሰነፈ ኣካላቶም ዕረፍቲ ብምርካቡ እፎይታ ይስምዖም
ምስ መሰየ ድማ ብዛዕባቶም ጉዕዞኦም ዝቐጸሉ ብጾቶም ክሓስቡ ይጅምሩ ጎቦ ልቦም ድማ ይኾኑ ብዛዕባ ኣብቲ ጉዕዞ ክሓልፎም ዝኽእል ዕድላትን ተመክሮን ከስተንትኑ ይጅምሩ ጽምዋን ሻቕሎትን ተሓዊሱ ቅሳነት ይኸሎም ብውሳነኦም ድማ ክጥዓሱ ይጅምሩ እዚ ስምዒት እዚ ኣብቶም ኣብ ገዛእ ነፍሶም ምሉእ እምነት ብዘይምሕዳሮም ምሉእ ብቕዓቶምን ዕቑር ዓቕሞምን ከውፅኡ ዘይከኣሉ ሰባት ዘጋጥም ስምዒት እዩ ኣብ ነፍስኻ ዘይምእማን ምሉእ ብቕዓትካ ካብ ምንጽብራቕ ይዛዕግተካ ምሉእ ብቕዓትካ ብዘይምንጽብራቕካ ድማ ሕማቕ ስምዒት ይስምዓካ ንስኻ ድማ እዚ ዓይነት ክስተትን ስምዒትን ኣብ ገዛእ ነፍስኻ ከጋጥም ክትፈቅድ የብልካን ህይወትካ ከምቲ ክትነብሮ ዝግባእካ ደረጃን ኣነባብራን ንበራ ንነፍስኻ ከምቲ ክትኮኖ እትደልዮ ደረጃ ጌርካ ቅረጻ ነቲ ዝቐረጽካዮ ስእሊ ክውን ንኽትገብሮ ድማ ብዘለካ ሓይሊ ተቓለስ ኣብ ናይ ዓወት መስርሕ እቲ ብቐዳማይ ደረጃ ክትገብሮ ዘለካ ነገር ድማ እዚ እዩ ምዕራፍ 3 ንውሽጣዊ ድሌትካ ኣዕብዮ ንሰባት ናብቲ ዝለዓለ ጥርዚ ዘብጽሖም እንታይ እዩ ዕላማኦም ንምጭባጥ ዶ ይኸውን ዝኾነ ዓይነት ዋጋ ንኸፍለሉ ድልዋት ዝገብሮም ሓይልኸ እንታይ ኮን ይኸውን ከም ዝመስለኒ ተውህቦ ዘይኮነ ናይቲ ሒዝክያ ዘለኻ ነጥፈት ክቱር ባህጊ ምህላው እዩ ናብ ከም ዝበለ ዘይጽንቀቕ ፀዓት ዝወስደካ ኣብ መስርሕ ዓወት ክቱር ባህጊ ልዕሊ ጽፉፍ ውጥን ኣገዳስነት ኣለዎ ክቱር ባህጊ ኣብ ውሽጥና ዝቃጸል ድሌት ብምፍጣር ፀዓት ከም እነምንጭ ዝገብረና ሓደ ሰብ ክቱር ባህግን ተልይዎ ዋላ ብተደጋጋሚ ይውደቕ ብዘየገድስ ወላ ኩሉ ሰብ ኣንጻሩ ይዕጠቕ ከይዓጠጦ ነቲ ዝሓለኖ ዕላማ ንምብጻሕ ብተደጋጋሚ ካብ ምፍታን ድሕራ ይብልን እዩ ኣብ መወዳእታ ድማ ልዕልቶም ልዑል ተውህቦ ዘለዎም ሰባት ናይ ምዕዋት ተኽእሎ ኣለዎ ክቱር ባህግኻ ከዕውተካ ይኽእል እዩ ክቱር ድሌት ንኹሉ መዳያት ናይ ህይወትና ናይ ምሕዳስ ሓይሊ ኣለዎ ዋላ እውን ንተውህቦና ክቱር ድሌት እናሃለዎ ኣብ ተግባር ግና ፀዓት ዝውሕዶ ሰብ ኣጋጢሙካ ይፈልጥ ዶ ኣይመስለንን ኣብ ህይወት ካብ ሓደ ልዑል ተውህቦ ዘለዎ ሰብ እቲ ትሑት ተውህቦ ከለዎ ክንሱ ግን ከኣ ክቱር ድሌት ዘለዎ ሰብ ዝያዳ ይዕወት ምኽንያቱ እቲ ክቱር ባህጊ ዘለዎ ሰብ ብቐጻልን ብልዑል ኒሕን ክሰርሕ ስለ ዝኽእል ሮበርት ክሪገልን ሉዊስ ፓትለርን ዝተባሃሉ ጸሓፍቲ ብዛዕባ ኣገዳስነትን ጽልዋን ክቱር ድሌት ኣብ ሞያዊ ዕቤት ደቂ ሰባት ብዝምልከት ንልዕሊ 20 ዓመታት ኣብ ልዕሊ 1500 ሰባት መጽናዕቲ ኣካይዶም ነይሮም ኣብቲ መጽናዕቲ እቶም ንመጽናዕቲ ዝተመርጹ ሰባት ኣብ ክልተ ጉጅለዮም ተመቒሎም ኣብ ጉጅለ ህዝ ተመደቡ ሰባት ሞያኦም ብመንጽር ከኻዕብትዎ ዝኽእል መጠን ገንዘብ ዝመረጹ ክኾኑ ከለዉ ኣብ ጉጅለ ለዝ ተመደቡ ድማ ከምጽኦ ዝኽእል መጠን ገንዘብ ብዘየገድስ ንሞያኦም ዝመረጹ እዮም ካብቶም ንመጽናዕቲ ዝተመርጹ ሰባት እቶም ቀዳሞት 83 ሚእታዊት ናይቲ ብዝሒ ዝሽፍኑ ክኾኑ ከለዉ እቶም ሓደ ግና 17 ሚእታዊት እዮም እቲ ዝተኣከበ ሓበሬታ ድማ ከም ዝስዕብ ሓቅታት ክርከቡ ኸኣለ ኣብ መወዳእታ ናይቲ መጽናዕቲ ማለት ድሕሪ 20 ዓመት ካብቶም 1500 ሰባት 101 ሰባት ሚልዮነራት ክኾኑ በቂዖም ካብዞም 101 ሰባት እቶም 100 ካብ ጉጅለ ለ ማለት ካብቶም ንፍቕሪ ሞያኦም ዝመረጹ ሰባት እዮም ነይሮም እዚ መጽናዕቲ እዚ ነቲ ጥንታዊ ኣባህላ ዘዘኻኽር መጽናዕቲ ኮይኑ ይረኺበዮ ኣብ ህይወትካ ክትገብሮ ኣዝዩ ባህ ዝብለካ ዋላ እውን ቅንጣብ ክፍሊት ከይረኸብካሉ ክትሰርሖ እትብህግ ነገር ረኸብ ብውሕሉል ኣገባብ ክትገብሮ ዝሕግዘካ ትምህርትን ተቐሲምካ ድማ ሰባት ዝተመንኻዮ ዋጋ እናኸፈሉ ከስርሑኻ ባህ ክብሎም እዩ ንዝብል ኣባህላ ዘዘኻኽር ነጥቢ እዩ እዚ ሓቂ እዚ ነቲ ኣብ ኦፊስ ዶክተር ቻርልስ ተንጠልጢሉ ዝረአ መሪሕ ጭርሖ ዝድርዕ እዩ ከም ስራሕ ገይሩ ዝሕጉስን ዘዘናግዕን የለን ሓይሊ ክቱር ድሌት ኣብ ጉዳይ ምሕዳስን ምብርባርን ተውህቦ ንክቱር ድሌት ዝትክእ ኣምር ፍጹም ክርከብ ኣይከኣልን እዩ እስከ ክቱር ድሌት ክፈጥሮ ዝኽእል ፍልልይ ንተዓዘብ ሓደ ቀዳማይ ስጉም ናይ ዓወት ክቱር ድሌት ምህላው እዩ ኣብ ልዕሊ ትገብሮ ነገር ፍቕሪ ምህላው ማለት ናብ ዓወት ዝወስድ ማዕጾ መኽፋት ማለት እዩ ዘይትፈትዎ ነገር ምግባር ኣዝዩ ኣሸጋሪ እዩ ዋላ እውን ዝከኣለካን ተፈተንካን ከም ትፈትዎ መሲልካን ተቐረብካን ከም ትክኾኖ ዝግብኦ ኣይከውንን እዩ ኤዲ ዝበሃል ህፃን ሓንቲ ናይ ኦርኬስትራ ሙዚቃ ትፈቱ ኣዲ ዓባይ ነበረቶ ኤዲ ኣብ ዕለተ ልደቱ ከመዕርኽቱ ህያባት ክወሃቦ ምሒር ባህግ ነይርዎ ኣዲ ዓባዩ ድማ ኣብ ሓምሻይ ዕለተ ልደቱ ከም ህያብ ብምሕሳብ ናብ ሓደ ናይ ኦርኬስትራ ምርኢት ሒዛቶ ኸደት በቲ ፍሉይ ክብሪ ናይ ዓባይ እኳ እንተተሓጐሰ ሓንቲ ንእሽቶ ጽሑፍ ካብ መጽሓፍ ግን ኣይተቖጠበን ዓባይ በቲ ኣብ ልዕለይ ዘርኣኽዮ ተገዳስነት ብጣዕሚ ተሓጒሰ እቲ መደብ ግና ብዙሕ ኣይሐጐሰንን ናብ ጾታ ኩዕሶ እግሪ ወሲድ ክንተትነብር ግን ብምባል ጽሓፈላ ኣብቲ ትገብሮ ነገር ፍቕርን ባህግን ዘይብልካ እንተኾይኑ ክትዕወት ዘሎ ተኽእሎ ኣዝዩ ውሑድ እዩ በዚ ምኽንያት ድማ እዩ ክቱር ድሌት ኣገዳስነት ዘለዎ
حدا جزي حدا فلت الزدلي من إسي ناب هبوب غريخاو فلاسفة سقراطوس بمقرب أو كبور سقراطوس فلت الدلي ما بغمي فلت أتكم زركب كتحبرن يمتعكا بمبال مغللي لحتتو سقراطوس كابت كوفي للزنبر بوتان ناتنسى انتايلكا بمبال توكسو تمان إسي دما بزح كي تقدس فلتات بمبال ملسلو سقراطوس نابت أبتو قوم زنبر بحرن ناسو قوم سعبن بمبال مريح وخدا تمان إسي دما بزي زربا سعبو ناوشت تبحري قرب مسآتو سقراطوس انتي دليلكاني بمبال دقي متوكسو تمنسي اندقنا فلتات بمبال ملسلو هندبت سقراطوس نتمن اسي بخسادو بمحز نابت بحر لغو دحر قرب كاليتات كابت بحر وتيو انتي دليلكاني بمبال دقي محاتتو او خبر سقراطوس لبونا يدلي بمبال ملسلو سقراطوس دقي مو اطلغو اكوادا نزنو حجيزي انتي دليلكاني اتمن اسي ان لهله لبونا يدلي ان بلخج ادر جمره سقراطوس غنا زربو خيود دغيمو نابت بحر اطلقو نزنو حجيزي دما ابت بحر صنحو اتمن اسي كوص فنطرطر كانت بله سقراطوس غنا صقيط بمحز كساب زل حط زبل حيز وصنحه كابت ماي حفابيلو بموصا دغيمو انتي دليل كاني بمبال توكسو اتمن اسي دما ان انصرصره اير دلي بمبال ملسلو سمع من اسي نفلطت لكع كمزن اير زبهكايو غير كانت زي بيكايو كترخو يتخلني خا كمتن اير زبهكايو غير كانت بيكايو غنا كترخو اي كتصقمني خا بمبال مخر لغسلو ابزخونه نطفت ادمع وصيت كتركب انتخونكا مجمريا كتفت وطرح يزلكا كالاي كتردليت نتناي تبقص حيلنا يعبيو كم مرناي من نققح ام معلتاو نطفتاتي كتغبرو زفتن سبات نابت عقور عقمم نخبصحم حجازيو نز حساب زي بخمي أجباب كتور دليت كم زحزني تمكروي بمكفالي عقور عقم متان كرخبو كتباب عمز فتن انت هنا كم تزحسب كوخ عوتايك الكون اتخلو تمكروي إن نجركم زخونة اوان تاو جبر مل سخرك بايك الكون نزم سستو علكو أجبابي غير كم زلني ترداكو بس دما أبكند تمكروي زكافلهم كتور دليتهم بخمي أجباب كهنس او خمزلوهم أم حجاز أتخو نتا أبوشت أمزلو كتور دليت بزتفلالي حتوتات بمقبار كبرابرو فتنكو بزعبا انتاي تدرف بزعبا انتاي كتبكي بزعبا انتاي خاخت حلم نزن حتوتات كنستمقرن تفتينا اتنك قداموت كلته عمقو تسمعيتات كفترو الكازغولو قدايات أم مفلات كحق خان تسالسيت دما أم مسأز مستك عوري وينطفت أم مللاي حق زيتيا نزن حتوتات أبزوها بملسي مركوس بمقبار دما سبات أبيناي عوديو زيادة كتور دليت زلوهم كتلالي يكاليو أبزو تسيت مركوس بمقبار سبات أتكرؤهم بمقيار كتور دليت بقليلو كمزهانسو كتقبري كاليو نزا حق أنا مقبار زنك دو سبات قنا أزيو محداتيهم از دما بحق زت حساسبي مستيرنا يتبقسو زك أصل دليت مهلاوي حدا لعل دليت زلو سب تبقسو ناي موساد تسعات كلو بهرياويو ساعات انتلي دما ناي معوات تخقلو زل عليو سبات ناي معوات تخقلو زي بلو من تخينهم زهلو بقعتن توهبوني هلوهم كم زعواتو كتقبر اي كالنيو عوتات سخونو لمخنيات كاوشت منبر بسبات سلستدفو ايكونون عوتات سخونو سالساي كتور دليت ساعات يفتر كتور دليت اوشت خانتليو فلوي حيلي سمعكا دحريو حدا نطفت كتكايد مصما ما يدلي كاني كتور دليت انتليوكا ولا نويح جيزي يوسد إنا تحقوس كان إنا تزناقع خاني خاتقبرو قبل عل تقبرو زلخا نتفت فتوت زي بالكان تخوين قنا اتمن قدي ازي نويحن أسل كاينيو بعلت بيتي ننويح عمتات اتتسعات زي حنكوخو إنا بلتيا تتسوع عن نيرا حق أخا ملو معال تخسرح وعيلة كسرح يحدر زهونا دخام أي سمع ننيو كل جزي كقبرو زل نقر الله كرخبو زل سبالله تسفايون كيمو يفلتن نايز كل حيلي سورو عموياي كتور دليت سلازلنيو أبستفلالي أجات أمي نقل سبات إزل عل ساعتي زلوا ويدما تحط ساعتي زلوا نبلنا نقل صمينا أنا جنا أبكن بزقات صوا وعزي كتور دليت زلوا وي كتور دليت زي بلو النبلنا خنص وعمرتكو حدا جزي أستمرو أبزه بلوز نبركو أجات أمي أمنا يحطون ملسن جزي حدا تساتفي مستيرنا كتور دليت كأنتيو بمبال حديث النيرو كمل السجا مجا كيبل كدما نزن سعبا سلسة نطبتات زرزر كله قداماي ابتز قبرو نجر تهوبل لني كالاي حدا نجر مس قبركو فللي فتري از مالت دما وصيت يمصيون مباليو سالساي نتخته تبقس كله نطفت كقبرو خلخو بهيوت مهلاوي عقبت يفطر لي
إذن عايز تسمعني نبزحات السمعون كويني يسمعني تشارلز تبالة المدين بايلت بزعبا ناي مجمريا ناي مبرار تمكرو خزاربن كله نتموالكا اتمنيوز نبركا نجر نمجمريا جزي اختقور خلخا زسمعكا سمعيت أزيز أقرمي لك بزي نفاريت كتبرر كمتخل سمعكا سمعيتيو بمبالي قلصا قال سبات حدا نتفت الناقور خلو أمونغو باهاقوم كمزق عرصة ويفتوتم كمزبكا زقلص اللو إذا حسوتيو من البات كم مجمرياون كتور دليت زي نبرم كون اللوام نورمال كوسينز تبعالة صحافي موت زعبي كسارا يكونن نعي اتزعبي كسارا بهيوت كلخا اتاوش تخزلو تسقا كقبر كلوي بمبال بزعبا اوش تنازر كب تسقا تزاري بنيرو كم سبات قبل الزخونه نجر كتور دليت زي بلنان تخينا قال كفالنا مويتو خمزلو كنستبهل يقبا كم توم اب 30 عامت مويتو اب 3 عامت دما تقبيروز تبهللهم سبات كاين خون طنققه يدليناي زعج ازي نخغطمنا كنفكر يبلنان كم توم دق 7 خنسوم ناي دق 4 سرحو سبات كنكون لنا رابعاي كتور دليت امنخورنا ناي بلوصنتيو كتور دليت نحد سب كم ماكلاي درجه نابزل على درجه خسغاغرو يخليو ازنت بزي كابتو مكروي زرغاغصكو حقيو تمهاري كالاي درجه انكلخو نفع تمهاري نبركون قدامنتاتي نتمرتي غزي زهباي نبرن بقداماي درجه كعسو سكيعت يسرع نيره كالاي نيعرختي ابسالساي درجه دما نتمرتي يسرع نيره ات مخنيات كعسو سكيعت مصواتن مسعرختي غزي محلافن ازيو بهزولن نيرو لمسمعت زخون غزي ازيو وحدي نيرني ات خمان نسدراي متان كحغوسي زغبرو نيره ناب كوليج مستصمبركو غنا كل ነገር تغيرو لمجمريا غزي ابتوم زغدسنا عودتات غزي خحلف جميره اتوم غزي زهبوم زنبورك عودتات نعي اگدستن امناي مصاي موياي دما لعل صلوا زنبرو منيم از دما نطبي بقصبت كلعل جميرو اب كلاي درجه خلخو مستوم اما كلاي درجه زسرع السباتيه زصبصب نيره اب كوليج غنا حد خبتوم زلعل نطب زنبروم تمارخ خوم بقع از دما ات اوشت اي زتفطره كتور دليت زفطرو وصيتي نيرو ات بزعبا مسل صلمت زطابق زنبره صليم امريكاوي مارتين لوثر كينغ انت دا اب هيوتكا كتور دليت امو دما هيوتكا كتكفللو اتخل دليت زيبلكا خوينو ازات نبرا زلخا هيوت بزح واغا يبلان بمبال نحيل كتور دليت اب حدا اغاطامي كغلصو فتين نيرو اب هيوت نصور زخونه علاما انتليوكا كتور دليت كهنصي كاليو كتور دليت انتليوكا دما نتي ابوش تخزلو توهبو ابرابيرو بلوصنت كم اتنصبارق كغبركاي حمشاي كتور دليت مفتحني عوديو سبات ابا امرهم قوتاو نجر مسقالح كلهم الوتاو سمعيتات يطفيهم بز مخنيات كيكون يترفن صحافن فلاسفان رالف والدو اميرسون كم زببال صحافه اب عالم استفصم عبيت منقسقاسات انت تعذيب كايم وصيت ناي وعوع سمعيت كوينو يمصنحوخا بمبال صحافه ناي لعل 200 زخونو دايركتورات ناي عبيت تكالات دحر بايتا انبيبلغو بزحات سبات مستير عوت نايزوم سبات انتاي مخاني حتونيوم اتقداماي بلچوم ابسرحم زلوم برتع سمعيتيو ابسرحم عوتات كوينو زوصوم دما زلوم توهو زيكونه اتزلوم كتور دليتيو اتم لعول توهو زلوم سبات كلهم يعوت مالت ايكونن كوم انت خوينو دا عوت ناي اولمبيكاوي لاري بيرد وي دما عوت ناي تصاوتاي كعصو جو مانتانا بخمي كغلص يكال روني لوتس تبعله مصاوت جو مانتانا بزعبا كتور دليت مانتانا خزاربن كلو نعاقن لبو بتيب بقصاريت ساعات كونه بزخونه عينت مسارحي كتعقنو زكالا يكونن بمبال بأناقوت يغلصو شادشاي اب حدا سب زلو كتور دليت تلابعيو إلنور دونز تبعله صحفي اب غزا لبخا زقاصل دليت كساب زي حلوكا اب كال سب ناي دليت حوخت اقود ايتخلنيخا بمبال صحيف نيرو اذا ابهالازي لك ابهالا مخانو امن حدا خبتهم ازيز قدسلهم طبابات ناي مبهال كالتيو كلت ناي مبهال متان كلون دما ننويح عمتات سريح انت ماهيرني ازيوم نفعات مدرتي كم قالوم نغرات كتغبرو خلو كريو من كلخو زفتر لي عقبت مجلس خرخبل صقم ازوم سبات زياتهم بخطور دليت تتبابعهم نغرات بلعل ساعات كم زتغبرو يزامن دحر بايتا فلوطاتن عوتاتن مرحتن تدا تعذيبنا اتكتور دليتهم لعل خالقوت سبات عوتات كوينوم كوصو خمز حقزوم يخات غنزب ابز زعبازي بلك ابنت كون زخل وينستون تشرشل كابوليتيكا عباي بريطانيا ابشحن 1930 كتف جمير نيريو مسمم صان متنسان جرمناو مرحي ادولف هتلر غنا اتقتر دليت ناي تشرشل تلعيلو قدم زخونه سب تشرشل انصار نازي كزارب جميرو هتلر نملا اوروبان عد انجليزن نمنبركا كوينات مس اوجه دما اتقداماي انصار سرعات نازي دوز بلا سب انت نيرو تشرشل
ونناي تشرشل كاب إنجليزاوان كحبا يتخالن إقوادا إتزيت سعادنتو كم تصحيق أثر دمغة بزي تشرشل عج أنا إذا حج بلتيغا أنري أزلنا عد إنجليز كال ملكع كحزم خالن يرو إتخطور دليتكا أبسرحو علا أبتسرح زلخا نجر ساعات يقول لك أنتلي نخطور دليتكا خطب برابرو ترح يزلكا زوم الصعوبات بتاعت دما بخمي أجباب كتتسوم كمتخل زحبر يوم قدامي ناي هيوت قدام نتاتكا بمنصر زلكا كتور دليت سرعيوم اتوم كتور دليت حليوم جناخا قدام نتاتهم ام منصار زودقو سبات لكع كمتي اب حده قرارن صلماتن بوتا مس ازيو بزح عنጨይትን ከሎ ነቲ ዝስምዕ ቁርን ዘጋጠሞ ጸልማትን ብሽምዓታት ክስዕር ዝፍትን ሰብዮም ዝምሰሉ በተን ሽምዓታት እኹል ብርሃንን ሙቀትን ክፈጥሩ ኣይክእሉን እዮም እቲ ክፈጥሩ ዝኽእሉ ንተስፋ ዝኸውን ቁሩብ ብርሃን ጥራሕ እዩ በንጻሩ እቶም ቀዳምነታቶም ዝሰርዑ ግን ከዓ ዘቃጽል ድሌት ዘይብሎም ሰባት ልክዕ ከምቲ ኣብ ሓደ ቆራር ቦታ ነቲ ብዙሕ ዕንጨይቲ ክቃጽል ዘይክእል ሰብዮም ዝምሰሉ እቶም ቀዳምነታትን ዘቃጽል ድሌትን ዘለዎም ሰባት ግና ነቲ ኣብ ኢዶም ዘሎ ጸጋ ብምጥቃም ካብኡ ዝርከብ ብርሃንን ሙቐትን ከስተማቕሩ ይኽእሉ ቀዳምነታትካ ብመንጽር ክቱር ድሌታትካ ምስራዕ ኮንዶኾናው ስጉምቲ ሪስክ ክኸውን ይኽእል እዩ ቀዳምነታትካ ብመንጽር ዘቃጽል ድሌታትካ ምስራዕ ማለት ንኹሎም ንጥፈታት ናይ ህይወትካ ኣብ ዙርያት ትብህጎ ነገር ወይ ድማ ድሕሪት ትብህጎ ነገር ምስራዕ ማለት እዩ ዓወት በቲ ዝተለማመድካ መንገዲ ብምምላስ ጥራሕ ዝወሓስ ነገር ኣይኮነን ስለዚ ቀዳምነታትካ ብመንጽር እቲ ትብህጎ ነገር ዘይተሰርዐ እንተኾይኑ ክትቅይሮ ክትክእል ኣለካ እዚ ትገብሮ ለውጢ ሓደገኛ ክኸውን ይኽእል ዶ ተኽእሎ ኣሎ ግና በዚ ለውጢ እዚ ክመጽእ ዝኽእል ሳዕቤን ድዩ زعبي ويسي بزي ملوات كخمت زغل ناي تعسى قنزة كملس زلو حطي كالأي نتزكات الدليتكا تخنا خنا أبزخنا أقات أمي حاو أقات الكتفلت انتخونكا بحرناي حاو بقليل زرد أكاي مسلني كم مقاريا مسال مالتي بحرناي حدث تولع حاو نقدميت بلوع الحيل مون شافيو إذا حيلي كقصل انتخون دما بقصالي مقلا وي مكن خان يدليو كم أبنت حدا مقاري حاوي حيلو خيق وقارت أقصل انتخوينو بقصالي عنجيت خطأتولو لكا اتزك أصل دليتنا دما مزك أصل حاو خنم مساسلو يكاليو نزي زك أصل دليتكا كل سبيل قفو مالتكنا يكونن ناي مكن خانو حلافنت نتكايو عب هيوت كلتا عينت سبات يمزلو اتوم حدا زتبابعو اتوم حدا دما كاب عب علامخا كتارفو خازفتون يوم نزوم عينت سبات فلينا خنردوم أقداسن مسرتاونيو أما بخميدة كن فاليومينا مبزحت وجزء اتهم دقوست عينت سبات أبز قبرو زرب قالو تاوك أنا يوم زتقامو قال خابت ببز حزب لو قالت إزما دبزي أباجتنا اتوا يكونن تقبارو يكونن قدم حج فتينيان ير بفصم كتكونا يتخلنا حلافينا يفقدلناني قدم حجي كم زعينت نجر غيرنا ينفلطنا وزته مبال يوم زوترو كاب زقربو خاسبات كم زيوم عينت قالات انت سمعك بزتخاله متن كابهم كترحق طرح يزلكا مبزحتهم كم زيوم عين السبات عب كندنا تصبق الشنخ زلون كجات أمزغلن تسجم ترحم زتكرو كل جزيم استطراترو نلوت دمه مسفرحيهم سلازي كاب كم زيوم عين السبات بستخ علامات أن كترحق طرح يزلكا انت خيل كادما مستم مسائخات رأيوم نحلم مخا كتسعب زتوابع وخاسبات كتقرب فتن أنا كل جزي مس كم زيوم عين السبات نمر خاب وط المسحن تزكيه انت واحدة أورحي مسكل التسبات الرغب اتمر خاب زفتر اللي حيل متبع عندما أزيو العلو سالساي بزلك كل حيلي نخطر دليتك كتقصل لك دانييل اوجنز تبهال عياي فيلم انت انا بحكي اب حلم خات امن كونكا اب تتحل مختبت صحيحه جنا اب تتحل مختبت صحن تكونكا لعول توفاينتن كتور بهجن كلو كلو توفاينتن زقاصل دليتن انت حليكا زتراقق وطن مدلاون اكد لي كانيو وطنكا ات نبرو هيوتن ات حلمو حلم خاني خون بمبال اب حد اقاطامي تزاريبو نيرو اب هيوت كتشبطو اتدل ነገር እንታዩ بخمي አገባቢ خاخ نزلك صعات ابت اتدل ነገር كم زتكور تغبرو ات مسرتاو عينت منبار نمنبار معات مرጫታት አለና كم سبات كينوترا منبار حليفنا كنحسبن عب حلم خنحلمن ግና አገዳሲዩ ናጠማምታ برنارد شو አቃልቦ خنهبو ድማ አገዳሲዩ برنارد شو اب حدا አጋጣሚ كم زيل نيرو إذا زنبرا زلو هيوت لعلين حبرتسب تملكت كوينات سمعني ندليتات حبرتسب نمملأ دما كل زكاء لنخ قبري زهكن زيادة أبز سرحلو زيادة ترقم زلو هيوت زنبر كويني سمعني هيوت نعي چلم لمنا بلت اتبر الشمع زي كونتسي أبهلو جزيج أبيت يازقو عز لامبادينا
ቅድሚ ዕምራ ምብቃዕ ድማ ብዘለና ሓይሊ ዝያዳ ደሚቓ ከም እትበርህ ክገብራ ይባሃገይ ምኽንያቱ ድምቀታ ኣባይ ስለ ዝምርኮስ በርናርድ ሾው ኣብ ልዕሊ ስርሑ ክትውር ፍቕርን ዘቃጽል ድሌትን ከም ዝነበሮ ይዝረብ ንስኻውን ከምኡ ክትኮን ኣለካ እቲ ዘቃጽል ድሌትካ መንኮርኮር ኮይኑ ናብ ሕልምኻ ከብጽሓካ ዓቕሚ ኣለዎ ኪኖ ትዕድልትኻ ዝኸይድ ሓይሊ ክፈጥረልካይ ኣብ ህይወትካን ሕብረተሰብካን ሓደ ተዘካሪ ነገር ንምግባር ድማ እምነ ኩርናዕ ኮይኑ ከገልግለካ እዩ ምዕራፍ 4 ተበግሶ ምውሳድ ኩሉ ነገር ብሓደ ስጉምቲ ዝጅምር ዝብል ኣባህላ ዝተደጋገመን ዝተመንወን ኣባህላ ክኸውን ይኽእል እዩ እንተኾነ ግና ንሱ ይተሓቂ እቶም ዕዉታት ሰባት ኩሉ ነገር ልሙፅ ክሳብ ዝኾነሎም ኣይጽበይን እዮም ኩሎም ጸገማት ክፍትሕሎም እውን ኣብ ጸሎት ጥራሕ ኣየድህውን እዮም ፍርሖም ክሳብ ዝሃፈሎም እውን ኣይጽበዩን እንታይ ደኣ ተበግሶ እዮም ዝወስዱ ተበግሶ ክወስዱ ምስ ጀመሩ ድማ ነገራት እናቐለሉን እናተፈትሑን ይኸዱ በዚ ሕምባበ እዚ ኸኣ ናብ ዕላምኦም ብዝቐልጠፈ ፍጥነት ይበጽሑ እዚ ሓቂ እዚ ክውን ዝኾነሉ ህሞት ግና ተበግሶ ምስ ወሰዱ ጥራሕ እዩ ምሉእ ዓቕምኻ ብምጥቃም ናብ ሕልምኻ ክትበጽሕ እንተኾንካ መጀመርያ ተበግሶ ክትወስድ ጥራሕ እዩ ዘለካ እዞም ዝስዕቡ ነጥብታት ስለምንታይ ተበግሶ ክትወስድ ከም ዘለካ ዘነጽሩ ነጥብታት እዮም ቀዳማይ ተበግሶ ምውሳድ ቀዳማይ ስጉሚ ናብቲ ክትበጽሖ ዝደለኻ ቦታ እዩ ሓደ ናብ ሓንቲ ከተማ ክዛወር ኢሉ ዝመጸ ገያሺ ከዕርፍ ኢሉ ኣብ ሓንቲ መናፈሻ ዓረፈ ኣብ ጎኑ ሓደ ሽምግል ዝበለ ሰብኣይ ነበረ እቲ ገያሺ ነቲ ዓብ ሰብኣይ ከምዚ ብምባል ሓተቶ ኣቦይ ከመይ ውዒልኩም ፍቓደኛ እንትኾንኩም ክሓተኩም ምደለኹ ብምባል ተወከሶ እቶም ዓብ ሰብኣይ ኣንፈቶም ናብቲ ገያሺ ብምግባር ጸገም የለን ዝወደይ ክትሓተኒ ትኽእል ኢኻ ብምባል ሓበርዎ እዛ ከተማኹም ቀንዲ ትልለየሉ ነገር እንታይ ኣሎ ብምባል ተወከሶም እቶም ዓብ ሰብኣይ ቁሩብ ድሕሪ ምሕሳብ ዋ ዝወደይ ካብዛ ቦታን ካብዛ ከተማን ብምብጋስ ናብ ዝኾነ ቦታ ናይ ዓለም ክትበጽሕ ተኽእል ብምዃና ብምባል መለሱሉ እዚ ዘረባ ናይዞም ሽማግለ ሰብኣይ ቀሊል ዘረባ ኣይኮነን ኣብ ህይወት ክትበጽሖ ንእትደሊ ነገር ኣበይ ኮንካ ጀሚርካዮ ወይ እንታይ ዓይነት ዓቕሚ ሒዝካ ተበጊስካ ብዙሕ ዘገድስ ኣይኮነን እቲ ሕቶ ክሳብ ክንደይ ተበግሶ ትወስድን ነቲ ዝተበገስካሉ ዕላማ ድማ ክሳብ ክንደይ መስዋዕቲ ትኸፍለሉን እዩ እቲ ኣገዳሲ ነገር ነዚ ዛዕባ እዚ ብትኽክል ክገልጸልና ዝኽእል ናይ ለስ ብራውን ዝተባሃለ ታሪክ ህይወት እዩ ለስ ብራውን ምስ ሓዉ ወስ ደቂ 6 ሰሙን ከለው እዮም ኣብ እንዳ ኦርፋን ከዓቢ ጀሚሮም ኣብቲ ዝደኸየ ሸነኽ ናይታ ከተማ ማያሚ ኣሜሪካ ድማ ዓበዩ ለስ ብተፈጥሩ ካብቶም ዝሕቱል ናይ ምርዳዕ ዓቕሚ ዘለዎም ዓይነት ሰባት ስሎው ለርነርስ ብምንባሩ ብመዘንኡን መምሃራኑን ክዕወት ትጽቢት ዝግበረሉ ሰብ ኣይነበረን እንተኾነ ብምትብባዕ ናይ ሓደ መምህሩ ናይ ካልኣይ ደረጃ ትምህርቱ ክዛዝም በቕዐ እቲ መምህሩ ሰባት ኣብ ልዕሊኻ ዘለዎም ኣጠማምታ ንእትኾነ ክውንነት ኣይውክሎን እናበለ ብቐጻሊ የተባብዖ ነበረ ለስ ናይ ካልኣይ ደረጃ ትምህርቱ ምዛዘመ ኣብ ሓንቲ ናይ ሬድዮ መደበር ከምኡ ኣዋሃድ ሙዚቃ ብምዃን ጥራሕ ተቖጽረ ልዑል ጻዕሪ ድሕሪ ምክያዱ ኣብ ሓፂር ግዜ ናይታ መደበር ሬድዮ ኣካያዲ ስራሕ ክኸውን በቕዐ በዚ ከይተሓፅረውን ኣብቲ ዝነብሮ ሕብረተሰብ ኣብ ኩሉ ንጥፈታት ቀንዲ ተሳታፊ ክኸውን ከኣለ ኣብ ለውጢ እቲ ዝነበሮ ሕብረተሰብ ቀዳማይ ተዋሳኢ ብምዃን ድማ ብዙሕ ተበግሶታት ክወስድ ተረኣየ ናይቲ ዝነብሮ ሕብረተሰብ ከም ኣዋሃዲ መደባት ብምዃን ኣብ 3 እብረ ተመርጸ ኣብ ሕብረተሰብ ድሕሪ ዝገበሮ ልዑል ኣበርክቶ ኣንፈቱ ናብ ምምሕዳር ብምቕያር ሓደ ካብቶም ፍሉጣት መደርቲ ክኸውን በቂዑ بمسرت ኣብ 1992 ዝወፀ ጸብጻብ ለስ ብማሕበር መደርቲ ካብቶም ዝለዓሉ 5 መደርቲ ናይ ኣሜሪካ ብምባል ሽልማት ተቐቢሉ መንባሩ ይዝሕበር ካብኡ ሓሊፉን መጽሕፍቲ ክጽሕፍ ናይ ገዛእ ርእሱ ዋኒን ከጠርን ባዕሉ ዘዳልዋ ናይ ቴሌቪዥን መደብ ከዳሉን በቂዑ ንህይወት ክገጥማ ክጅምር ከሎ ከምዚ ገይሩ ክዕወት ኢሉ ዝገመተ ሰብ ኣይነበረን ምናልባት ገለ ሰባት ተውህቦ ከም ዘለዎ ዝርድኡ ነይሮም ይኾኑ እዮም አንጻር ኩሉ ብድሆታት እናገጠመ ንቅድሚት ብምግስጋስ ድማ ንነፍሱን ንሰባትን ዘገረመ ዓወት ከመዝግብ ከኣለ ካልኣይ ተበግሶ ማዕጾ ናይ ፍርሒ ዝዓጽ ሓይል ኣለዎ ካትሪን ፓተርሶን ዝተባሃለት ጸሓፊት ፍርሒ ክስምዓካ ሓደ ነገር እዩ ፍርሒኻ ካብ ውሽጥኻ ወፂኡ ክቆጻጸረካ ግና ካልእ ነገር እዩ ብምባል ብዛዕባ ፍርሒ ተዛሪባ ነይራ ኩሉ ሰብ ፍርሒ ይስምዖ እዩ እቲ ሕቶ ግና ንሕና ዲና ንፍርሕና ንቆጻጸሮ ወይስ ፍርሕና እዩ ዝቆጻጸረና ዝብል እዩ ب1995 ዳን ዝተባሃለ ዓርከይ ምስ በዓልቲ ቤቱን ካልኦት ኣዕርኽቱን ካብ ሰማይ ዝግበር ንቑታ ስካይ ዳይቪንግ ገይሩ ነይሩ ናብቲ መበገስ ቦታ ክበጽሑ ከለዉ ምስ ብዙሕ ህንጥዩነቶም እዮም በጺሖም ምኽንያቱ እቲ ንቑታ ንመጀመርያ ግዜኦም ነይሩ
ኣብቲ ናይ መበገስ ቦታ ምስ በጽሑ ንሒደት ደቃይቕ ብዛዕባ እቲ ንቑታ ኣስተምህሮ ተዋህቦም ክሳብታ ደቂቕ ህንጡይነትን ጽቡቕ ስምዒት ዝስምዖምን እዮም ነይሮም ካልእ በዓል ሞያ መጺ ብዛዕባ ድሕነቶም ዝምልከት ኣስተምህሮ ክህቦም ምስ ጀመረ ግና ቁሩብ ፍርህ ክስምዖም ጀመረ ድሕሪ ሓፂር ስልጠናን ኣስተምህሮን እታ መንቀሊቶም ዝኾነት ነፋሪት ንላዕሊ ሒዛቶም በረረት ክሳብ 11,000 ጫማ ዝበጽሑ ድማ ንሰማይ ሓኾረት ናይ ህንጡይነቶምን ፍርሖምን ስምዒት ምስታ ነፋሪት ሰማይ ደየበ ኣብ 11,000 ጫማ ምስ በጽሑ እቲ ዝነጥሩሉ ዳሕረዋይ ክፋል ናይታ ነፋሪት ተኸፍተ ነቲ ሂል ዝበለ ህዋ ምስ ረኣይዎ ብፍርሒ ተወረሩ ከም ቅጽበት እታ ነፋሪት ናይ ድሕሪት ዝተኸፍተ ኣካላታ ክትዓጹ ተማሃለሉ ዘይ ከም ትምኒቶም እቲ ዝመርሖም ዝነበረ በዓል ሞያ በብሓደ ክነጥሩ ኣተባብዖምን ደፍኦምን ኩሎም ድማ በብተራ ካብታ ነፋሪት ነጠሩ ካብታ ነፋሪት ምስ ወጹ ኣብ ሰዓት ልዕሊ 120 ኪሎ ሜትር እናተሓንበቡ ናብ መሬት ገጾም ተነቕቱ እዚ ፍጥነት እዚ ክሳብ 6,000 ጫማ ካብ መሬት ዝበጽሑ ቀጸልዎ ድሕሪ 6,000 ጫማ ግና ንጃንጥልኦም ፈነውዎ እቲ ፍጥነቶም ድማ ናብ 25 ኪሎ ሜትር ኣብ ሰዓት ተቐየረ ዳን ዓርከይ ብዛዕባ እዚ ዘደንቕ ተመክርኡ ክዛረብ እንከሎ ኣዝዩ ዘደንቕ ነገር እዩ ኣብቲ ክንነጥር ክንዳሎም ከለና ዝተሰማዓኒ ፍርሒ ክገልጸልካ ይክእልን እየ ካብታ ነፋሪት ነጢርና ምስ ወጻና ግና እቲ ምሉእ ነብሰይ ተቆጻጺሩ ንዝነበረ ፍርሒ ናበይ ከም ዘበለ ክርዳእኒ ይከኣለን ብምባል ብዛዕባ ተመክርኡ ኣዕሊሉን ነይሩ ብዛዕባ እዚ ኖርማ ቪንሰንት ዝተባህለ ጸሓፊ ርእሰ ተኣማንነት ተበግሶ ብምውሳድ ክህነጽ ይከኣል እዩ ተበግሶ ብዘይ ምውሳድካ ልዕልቲ ድኹም ሰብ እትኾኖ ኣብ ውሽጥኻ ዝፍጠር ፍርሒ ይኸፍእ ተበግሶ ምስ ወሰድካ ክትዕወት ትኽእል ኢኻ ወይ እውን ብዝበለጸ ኣገባብ ክትፍትን ከም ዘለካ ክትምሃር ኢኻ በዚ ኮይኑ በቲ ዝኾነ ዓይነት ተበግሶ ካብቲ ተበግሶ ዘይምውሳድ ይበልጽ ብምባል ተዛሪቡ ነይሩ እንተ ደኣ ማዕጾ ናይ ፍርሕኻ ክትዓጽዎ ትደሊ ኾንካ ተበግሶ ጥራሕ ኢኻ ክትወስድ ዘለካ ሳልሳይ ተበግሶ ምውሳድ ናይ ዕድላት ማዕጾ ይኸፍት ሓደ ካብቶም ፍሉጣት መራሕቲ ኣሜሪካ ክኸውን ዝበቐ ቤንጃሚን ፍራንክሊን ክትዕወት እንተኾንካ ዕድላት ኣብ እትረኽበሉ እዋን ልክዕ ከምቲ ኣመዛዘሚ ሕንጻጽ እትጎዮ ዓይነት ጉያ ክትጎይ ጥራሕ ዘለካ ብምባል ተዛሪቡ ነይሩ እቶም ተበግሶ ብምውሳድ ኣበርቲዖም ዝጽዕሩ ሰባት ናይ ምዕዋት ወይ እውን ናይ ምውዳቕ ዕድል ኣለዎም እቶም ዝኾነ ተበግሶ ዘይወስዱ ሰባት ግና ብርግጽ ይወድቁ ጥራሕዮም እቲ ነገራት ክመቻችኡሉ ዝጽበ ሰብ ናይ ምዕዋት ተኽእልኡ ኣዝዩ ዝተሓተ እዩ ኣብ ሓደ ነገር ክሳብ 80% ርግጽነት እንተልዩካ ተበግሶ ክትወስድ ኣለካ እቲ ዝተረፈ 20 ግን ኣብ መንገድኻ ክትረኽቦ ተኽእሎ ኣሎ እንተ ደኣ ተበግሶ ዘይወሲድካ ግና እቲ ዕድል ዳግማይ ዘይክትረኽቦ ትኽእል ኢኻ ኣርባዕተ ተበግሶ ምውሳድ ንብድሆታት ህይወት የቃልል ናይ ስነ ኣእምሮ ክኢላ ስኮት ቤክ ኣብ ሓደ ኣጋጣሚ ከምዚ ኢሉ ነይሩ ህይወት ከባድ እያ ብልክዕ ከባድ እያ ናይ መብዛሕትኡ ሰብ ጸገም ግና ህይወት ከባድ ምዃን ኣይኮነን እንታይ ደኣ ኣብ ልዕሊ ህይወት ዘለዎም መረዳእታይ ኩሉ ግዜ እታ ዝምነይዋ ህይወት ክትመጾም ይጽበዩ እታ ዝሓስብዋ ምችእቲ ህሞት ምስ መጸት ግና ኣየድምዑን ምኽንያቱ እቲ ሃኒጾም ዝጸንሑ ኩነታ ኣእምሮ ዘወጻጽእ ኮይኑ ስለ ዘይጸንሕ ኣብ ህይወት ነቲ እትምነዮ ነገር ሰሪሕካ ጥራሕኻ ክትረኽቦ እትኽእል ፈላስፋን ጸሓፍን ዊልያም ጄምስ ከም ዘይተወድኡ ዕማማት ገይሩ ዘድክመካን ዘህልኸካን ነገር ብፍጹም የለን ብምባል ጽሒፉ ነይሩ ሓደ ነገር ከይፈጸምና ናብ ካልእ ግዜ ኣብ ነሰጋገረሉ እዋን ዕማማትና ዝያዳ ኣሸገርትን ኣህልኽትን ንገብሮም ከም ዘለና ክንዝክር ይግባእ እቲ ዝኸበደ ነቶም ትማሊ ብቕድሚ ትማሊ ክንዛዝሞም ዝግብኡና ቀለልቲ ዕማማት ሎሚ ምስ ካልእ መደባትና ኣቀራቂርና ክንሰርሖም ክንፍትን ከለና ካብ ከምዛ ዓይነት ኣሸጋሪ እዋን ንምግልጋል እቲ እንኮ ፍታሕ እምበር ዕማማትካ ኣብ ጊዜኡ ምፍጻም ጥራሕ እዩ እዚ ድማ ብቐጥታ ተበግሶ ብምውሳድ እዩ ክውን ዝኸውን ሓሙሽተ ናይ ምዕዋትን ምውዳቕን ተኽእሎ ብተበግሶ ምውሳድን ዘይምውሳድን ክውሰን ይኽእል ሓደ ጄምስ ዝተባህለ ኣብ ሓደ ትካል ዝሰርሕ ሰብ ተጸዊዑ ናብ ቤት ጽሕፈት ሓላፊ ይኸደ እቲ ሓላፊ መቕልል ኢሉ ጄምስ ምሳና ስራሕ ካብ ትጅምር ክንደይ ጌርካ ኣለኻ ብምባል ተወከሶ ጄምስ ዝተኸበርካ ሓላፊየይ ሕጂ 30 ዓመት ገይረ ብምባል መለሰሉ ሓላፊ እንተ ዘይተጋጌ እቲ ቀንዲ ዕማምካ ንኸልበይ ክትከናኸን እንዲ ነይሩ ጄምስ ትኽክል ኣለኹም ጎይታይ ሓላፊ እቲ ኸልበይ ግና ካብ ዝመውት 27 ዓመታት ገይሩሎ ጄምስ ገጹ ጽውግ ኣቢሉ ጽቡቕ ኣለኹም ሕጂ እንታይ ክእዘዝ ጎይታይ ብምባል ንዝህቦ ትእዛዝ ድሉ ምዃኑ ገለጸ ኣብዚ ዓለም ከም ጄምስ ብዙሓት ሰባት እዮም ዘለዉ ንኽገብርዎ ዘለዎም ነገራት ካብ ካልእ ሰብ መምርሕ ዝጽበዩ ኣዝዮም ብዙሓት እዮም ዳርጋ ኩሉ ሰብ ጽቡቕ ሓሳብ ሰናይ ድሌትን ህንጡይነትን ኣለዎ እቲ ፍልልይ ግና ነቲ ተሓስቦ ነገር ናብ ተግባር ናይ ምቕያር ክእለት እዩ እዚ ድማ ተበግሶ ብምውሳድ ዝረጋገጽ ተውህቦ ብዘይ ተበግሶ ወላ ሓንቲ ትርጉም የብሎን ተበግሶ ዘይወስዱ ዓይነት ሰባት ኣብ ምውሳድን ዘይምውሳድን ተበግሶ 4 ዓይነት ሰባት ኣለዉ እቶም ቀዳማይ ዓይነት ግበሩ ከይተባሃሉ ቅኑዕ ነገር ዝገብሩ እዮም
እቶም ካልኣይ እዚ ግበሩ ተባሂሎም ቅኑዕ ነገር ዝገብሩ እዮም እቶም ሳልሳይ ልዕሊ ሓደ ግዜ ተነጊሮም ግን ከኣ ቅኑዕ ነገር ዝገብሩ ክኾኑ ከለው እቶም ራብዓይ ዓይነት ድማ ኣብ ትሕቲ ዝኾነ ኩነት ዝኾነ ነገር ዘይገብሩ እዮም ሓደ ሰብ ዕውት ክኸውን እንተኮይኑ ባህሪኡ ከምቶም ቀዳሞት ዓይነት ሰባት ክኸውን እዩ ዘለዎ ኩሉ ሰብ ናይ ምዕዋድ ድሌት ኣለዎ እንትኾነ ውሑዳት ጥራሕዮም ነዚ ዓይነት ባህሪ ዝላበስዎ ስለምንታይ ግን መልሲ ናይ ዝሕቶ እዚ እዞም ዝስዕቡ ምኽንያታት ክኾኑ ይኽእሉ እዮም ቀዳማይ እቶም ተበግሶ ናይ ምውሳድ ሕፅረት ዘለዎም እቶም ብሰንኪ ተበግሶ ዘይምውሳድ ክመጽእ ዝኽእል ውፅኢት ዘይርዱ እዮም ኣብ ጥንታዊት እስራኤል እቲ ብልቦኑኡን ብጥበቡን ዝተፈልጠ ንጉስ ሰሎሞን ብዛዕባ ምውሳድ ተበግሶ ዝተፈላለዩ ብህሎታት ኢሉ እዩ ኣብ ዝቐረባ ግዜ ካብ ዘስተማቐርክዋ ጽሑፍ ሓንቲ ክጋብዘኩም ኣንተ ዓሻን ሃካይን ሰብ እስከ ሓንሳብ ነቲ ኣብ ከባቢኻ ዝርከብ ጻጸ ተዓዘቦ እስከ ቅርብ ኢልካ ጽቡቕ ጌርካ ተዓዘቦ ካብ ህርኩትንኡ ሓሊፉ ብዛዕባ መጻእ ዝሓስብ ፍጥረት እዩ ኣብ እዋን ክረምቲ ንመግቢ ዝኾኑ ነገራት ክእልሽ እንከሎ ኣብ እዋን ቀውዒ እውን ንመጻእ ዝኾኑ ቀለብ ይእክብ ነዚ ነገር እዚ ንምግባር ዝኾነ ፍጡር ዝነገሮ የለን እሞ ኣንተ ሃካይ ፍጥረት ንስኻ ክደኣ ክሳዕ መዓሲኻ ብዘይ ዝኾነ ቁም ነገር ክትዛወን ክትነብር መዓልቲ ኸያዳ እዩ ሓደ መዓልቲ ብዚ ሓደ መዓልቲ ብቲ ብዘይ ቁም ነገር ምሕላፍ ቀሊል እዩ እሞ እንታይ ደኣ ኢኻ ትኸውን ዘለኻ ብኸም ዘለኻ ኣገባብ እንተኸድካ እቲ ትኾኖ ቀሊል እዩ እስከ ርጊ ኢልካ ንቕድሚት ተዓዘብ እቲ ድኽነት ዝመልኦ ህይወት ዶ ይረአየካ ኣሎ እንግሊዛዊ ክኢላ ቁጠባ ኣቶ ጆሳፍ ስታምፕ ካብ ክንዋጾም ዘለና ሓላፍነት ምህዳም ቀሊል ነገር እዩ ብሰንኪ ካብ ሓላፍነት ምህዳምና ክመጽእ ዝኽእል ሳዕቤን ግና ከነምልጥ ኣይከኣልን እዩ ኢሉ ነይሩ ካልኣይ እቶም ተበግሶ ናይ ምውሳድ ሕፅረት ዘለዎም ሰባት ካልእ ሰብ መጺኡ ከተባብዖም ይደልዩ እቶም ዕውታት ዘተባብዖም ሰብ ክጽበዩ ኣይነብሩን እዮም እቲ ድርኺትን ደፈኣ ሓይልን ካብ ውሽጦም እዩ ዝምንጩ ከም ሰባት እንተ ደኣ ሓደ ስራሕ ንምስራሕ ምትብባዕ ናይ ሰባት ንጽበ ኮይንና ናይ ዕድል ነገር ኮይኑ ድማ ዘተባብዓና ምስ ዘይንረክብ እንታይና ክንገብር ዘተባብዓና ክሳብ ንረክብ ንጽበ ማለት ዲ ካብዚ ምርጫ ዝሓሸ ውጥን ከድልየና እዩ ኣብዚ ነጥብ እዚ ቶም ጋሊሶና ዝተባሃለ ሓደ ምሁር ሓደ ሓሳብ ሂቡ ነይሩ ንሱ እንተ ደኣ ብስራሕካ ንሰባት ኣብነት ክትከውን ዘይከኣልካ ኩሉ ንጥፈታትካ ኣብ ዙርያ ኣብነታውያን ሰባት ክትገብሮ ፈትን ኣብዚ መስርሕ እዚ ድማ ሓደ ነገር ክትገብር ምዃንካ ንነፍስኻ ዘኻኽራ ብውሕዱ ነቶም ተቐርቦም ኣብነታውያን ሰባት ንድሕሪት ከም ዘይትጎቶም ምስ ነፍስኻ መብጻዕ እቶ ብምባል ሓደ ኣገዳሲ ሓሳብ ሂቡ ነይሩ ከም ሰብ ክትዕወት እንተኾንካ ብዝተኽኣለ መጠን ነቲ ኣብ ውሽጥኻ ዘሎ ሓይሊ ከተበራብሮ ክትፍትን ኣለካ ሳልሳይ እቶም ተበግሶ ናይ ምውሳድ ሕፅረት ዘለዎም ሰባት ጊዜኦም ተበግሶ ዝወስድሉ ዝበለጸ ኣጋጣሚ ኣብ ምጽባይ ይሕልፍዎ ኣገዳስነት ግዜ ዘካትዕን ኣብ ምልክት ሕቶ ዝኣቱን ኣይኮነን ሕጊ ግዜ ኣብ እትብል መጽሓፈይ ከምዚ ኢለ ጽሒፈ ኣለኹ ኣብ ምሕደራ ግዜ ማዕረቲ እንታይ ክትገብር ኣለካ ዝብል ዛዕባ ናበይ ከተብል ኢኻ ዝብል ሕቶ ልዑል ኣገዳስነት ኣለዎ ብምባል ጽሒፈ ኣለኹ እዚ ዝበል ኩሉ ምኽንያት ኣገዳስነት ግዜ ንምብራህ እዩ ኣብ ህይወት እንገብሮም ኩሎም ነገራት ነናቶም ውፅኢት ኣለዎም ሕማቕ ይኹን ጽቡቕ ማለት እየ ኣብ ህይወት ሓደ ነገር ክንገብር ከለና ኮንዶኾናዊ ስጉምቲ ሪስክ ክንወስድ ከም ዘለና ክንርዳእ ኣለና ኣብ ዛዕባ እዚ ሓንቲ ደስ ትብለኒ ናይ ቻይና ጠቕስላ እቲ ሓንቲ ስጉምቲ ከይከደ ኣብ ምምራር ዝኣቱ ሰብ ሙሉእ ህይወቱ ሓንቲ ከይገበር እዩ ዘሕልፋ ትብል እያ ከም ዝርዳእኒ ኣብ ህይወት እቲ ዘሕዝን ነገር ቀልጢፍካ ምሟት ዘይኮነስ ክሳብ ትብገስ ነዊሕ ግዜ ምውሳድ እዩ ራብዓይ እቶም ተበግሶ ናይ ምውሳድ ሕፅረት ዘለዎም ሰባት ካብ ሎሚ ንላዕሊ ንጽባሕ ይፈትውዋ ካብቲ ዝዓበየ ሽግር ናይቶም ተበግሶ ኣብ ምውሳድ ሕፅረት ዘለዎም ሰባት ኣብ ክንዲ ኣብ ሎሚ ኣብ ጽባሕ ዘተኩርን ኩሉ ክገብርዎ ዝሓስቡ ነገራት ድማ ኣብ ጽባሕ ክገብርዎ ዝደልዩን እዩ ጂሚ ላዮንስ ዝተባሃለ ሙዚቀኛ ኣብ ዓውደ ዋርሕ ሃካያት እታ ዝበለጸት መዓልቲ ጽባሕ ብምባል ተዛሪቡ ነይሩ ነዞም ሰባት ኣብ ጸገም ዘውድቖም ድማ እዚ ዓይነት ኣተሓሳስባ እዩ ምክንያቱ ሰባት ኣብ ልዕሊ ህልው ግዜ እምበር ኣብ ልዕሊ ዝኾነ ግዜ ናይ ምቁጽጻር ሓይሊ ስለ ዘይብልና ጽባሕ ዝብል ሓሳብ ኣዝዩ ኣስዳዕን ኣህራፍን እዩ ብዛዕባ ጽባሕ ንሓስቦን ጽባሕ ሒዛትልና እትመጽእ እንምንዮ ነገርን ኩሉ ሓሶት እዩ ግራሽያን ዝተባሃለ ጸሓፊ እቲ ዓሻ ኩሉ ግዜ ዝገብሮ ነገር እቲ ለባም ኣብ ሓደ ኣጋጣሚ ገይርዎን ኮይንዎን እዩ ብምባል ተዛሪቡ ነይሩ እዚ ድማ ኩሉ ሰብ ዝጋገም ምዃኑን ክእረም እንተደልዩ ድማ ክእረም ከም ዝኽእል ንምርኣይ ዝተባሃለ ብሉፅ ኣባህላ እዩ እቲ ክትገብሮ ዘለካ ንምግባር እቲ ዝበለጸ ግዜ ሕጂ እዩ ሰባት ተበግሶ ክሳብ ዘይወሰዱ ሽግራቶምን ጸገማቶምን ከም ዘየብቅዕ ክትዝክር ኣለካ ተበግሶ ምውሳድ ብኸመይ ተማዕብሎ ብቕንዕና ንምዝራብ ኩላትና ኣብ ገለ መዳይ ናይ ህይወትና ናይ ምውንዛፍ ወይ ናይ ምትሕልላፍ ተግባር ንገብር ኢና ሓደ ነገር እንተ ዳ ዘይመቺእና ወይ እንተ ዘይመሲጥና ወይ ድማ እንተ ኸቢድና መብዛሕትና ከነወንዝፎ ኢና ንርአ ወላ እውን እቲ ክንተግብሮ ባህ ዝብለና ነገር እናገበርናዮ ኸለና ብድሆ ይፈጥረልና እዩ ወልፍጋንግ ዝተባሃለ ሰብ ኣብ ዓለም እቲ ዝኸበደ ነገር ንሓሳባትካ ኣብ ባይታ
ክትግብሮ ክትፍትን ከለኻይ ብምባል ጽሒፉ ነይሩ እዝና ኾነ ተሓቂ ግና ኣብ ህይወት ክንዕወት እንተኾይና ህይወት እትቕርበልና ብድሆ ክሳብ ዝኸበደ ይኽበት ተበግሶ ጥራሒና ክንወስድ ዘለና እዞም ዝስዕቡ ነጥብታት ድማ ተበግሶ ኣብ ምውሳድ ክሕግዙና ዝኽእሉ ነጥብታት እዮም ቀዳማይ ሓላፍነትና ህይወትካ ተቐበል ህቡብ ግሪኻዊ ፈላስፋ ሶቅራጦስ ዓለም ከነንቀሳቐሳ እንተኾይና መጀመርያ ንሕና ክንንቀሳቐሳ ኣለና ብምባል ተዛሪቡ ነይሩ ሓላፍነትና ህይወቱ ካብ ምውሳድ ዝርሕቕ ሰብ እንተርኢኻኒ ብርግጽ ተበግሶ ናይ ምውሳድ ሕፅረት ዘለዎ ሰብ ከርእየካ ክእል እየ ምክንያቱ ሓላፍነት ካብ ምስካም ምህዳምን ሕፅረት ተበግሶ ናይ ምውሳድን ልክዕ ክልተ ገጽኒ ሓንቲ ሳንቲም ስለ ዝኾና ሕማቕ ተመክሮታት ክደጋገሙ ይኽእሉ እዮም ሽግራት እውን ከምኡ ሓንሳብ እውን ህልው ኩነታት ከይተረፈ አንጻርና ጠጠው ዝበለ ኮይኑ ክስማዓና ይኽእል እዩ ዝኾነ ዓይነት ብድሆ ይግጠመና ብዘየገድስ ተበግሶ ክንወስድ ግን ኣለና ዲክ ባትለር ዝተባሃለ ውልቀ ሰብ ህይወት ርትዓዊት ኣይኮነትን ርትዓዊት ኮይናውን ኣይትፈልጥን ኣይክትከውንን እውን እያ ምምራር ኣቋርጽ ናብቲ ናይ ቃልሲ መድረኽ ወፂኻ እቲ እትደልዮ ነገር ክትረክብ ተቓለስ ኣብ ንግዲ ዓለም ብዙሓት ሰባት እቲ ፊናንሳዊ ተጽዕኖ ኣብ ሓፂር ግዜ ኣብቂዑ ብመኽሰብ ከጊጹ ክምነዩ ይዕዘብ እየ እዚ ድማ ክውንነታዊ ይኮነን ብምባል ተዛሪቡ ነይሩ እቶም ሓያል መንፈስ ዘለዎም ሰባት ክትግብሩ ይሕልኑ እቶም ድኹማት ግና በንጻሩ ትምኒት ጥራሕ ዘለዎም በትምኒት ጥራሕ ዝብጽሕ ዓወት ግና ክሳብ ሕጂ ኣያጋጠመንን ክትዕወት እንተኾንካ ሓላፍነት ብምስካም ተበግሶ ክትወስድ ኣለካ ካልኣይ ተበግሶ ካብ ምውሳድ ዝዕንቅጹኻ ዘለዉ ምኽንያታት ክትፍትሾም ፈትን መንኪዮስ ዝተባሃለ ቻይናዊ ፈላስፋ ሓደ ዝገበርክያው ነገር እንተዘይተዓዊቱ መጀመርያ ነብስኻ ኢኻ ክትፍትሽ ዘለካ እንተ ደኣ ንነብስኻ ኣብ ቅኑዕ መገዲ ረኺብክያ ኣብ ጉዕዞኻ ዓለም ሙሉእ ክሕግዘካ ምዃኑ ክትዝክር ኣገዳሲ እዩ ብምባል ኣብ ሓደ ጽሑፉ ሓሳባቱ ስፊሩ ነይሩ እንተ ደኣ ተበግሶ ናይ ምውሳድ ጸገም ኣለካ ኮይኑ ክትቅይረሉ እትኽእል እንኮ መገዲ ጸገማትካ ብምልላይ ጥራሕ እዩ ዘለውኻ ጸገማት ምስቶም ኣብዛ መጽሓፍቲ ጠቒሶም ዘለዉ ነጥብታት ከተመሳስሎም ፈትን ድሕሪኡ ብልክዕ ጸገምካ ኣብ ምንታይ ምዃኑ ክትርዳእ ኢኻ ሳዕቤን ናይቲ ሓላፍነት ዘይምውሳድን ተበግሶ ዘይምውሳድን ዲኻ ዘይትግንዘቦ ዘለኻ ናብቲ ትደልዮ ዕላማ ንምብጻሕ ካልኦት ሰባት ክደፍኡኻ ዲኻ ትጽበ ዘለኻ ቅድሚ ተበግሶ ምውሳድካ ኩሉ ነገር ልሙጽ ክኾነልካ ዲኻ ትጽበ ዘለኻ ሎሚ ክትሰርሖ ኣብ እትኽእል ነገር ኣብ ክንዲ ተተኩር ብዛዕባ ጽባሕ ከተምጻልካ እትኽእል ዘይተጨበጠ ተስፋ ዲኻ ትሓስብ ዘለኻ ወይስ ኣብዚ ዘይተጠቕሱ ካልኦት ምኽንያታት እዮም ተበግሶ ካብ ምውሳድ ዝዕንግጹኻ ዘለዉ ነዞም ሕቶታት ክትምልሶም ከለኻ ክትገብሮ ዘለካ ነገር እንተልዩ ምኽንያት ዘይመግበሪኻ ምቕራብን ቅኑዕ ብድሆ ምዝርዛርን ክንፈላልዮም እዩ ዘለና ምስምስ ወይ ምኽንያት ምቕራብ ጠንቂ ጸገምካ ካልኦት ሰባት ምዃኖም ክትሕብር ከለኻ እዩ ምስምስ ኩሉ ግዜ ካብ ሓዲድ ምዕባለ ዝኣልየካ ነገር ምዃኑ ክንዝክር ይግባእ ምስምስ ካብ ምግባር ወፂኻ ክትዕወት ምፍታን ካብ ውድቀት ተበጊስካ ምዕዋት ይቐልል ስለዚ ጠንቂ ተበግሶ ዘይምውሳድካ ክትለሊ ኣብ ትብገሰሉ እዋን ብቐዳምነት ምስምስ ወይ ምኽንያት ካብ ምቕራብ ክትቁጠብ ኣለካ ምኽንያቱ ምስምስ ካብ ምቕራብ እንተተኣሊኻ ኩሉ ኣተኩርኻ ናብቶም ቀንዲ ጠንቂ ክዛዝ እዩ ድሕሪኡ ብኸመይ ኣገባብ ከም ትፈትሖም ክበርሃልካ እዩ ሳልሳይ ካብ ምፍጻም ሓደ ነገር ኣብ ዝርከብ መኽሰብ ኣተኩር ነገራት ናይ ምውንዛፍ ልምዲ ክሳብ ዝሃለወካ ክትዕወት ዘሎ ተኽእሎ ኣዝዩ ትሑት እዩ ናይ ምውንዛፍ ልምዲ ጸገማት ወይ ብድሆታት ከጉላዕልዑ ዝሕግዝ ድኹዕ እዩ ዕድላት ኣብ ቅድሚኻ ተገቲሮም እናረኣኸዮም ተበግሶ ኣብ ምውሳድ እንተዝሒልካ ንምዋእል እቶም ዕድላት ዳግማይ ዘይክትረኽቦም ትኽእል ኢኻ ኣብ ምዕራፍ ሓደ ቀዳምነታትካ ብመንጽር ክትውር ድሌትካ ምስራዕ ኣብ ዝብል ዛዕባ ኣተኪረ ሓደ ጽሑፍ ኣቕሪበ ነይረ ኣብ ዝተውህቦ ዘለካ ወይ እውን ሓላፍነት ዝወሰድካሉ ዓውዲ ውፅኢታውን ዕውትን ኮንካ ክትወፅእ እንተኾንካ ኣብቶም ብዙሕ ዘየገድሱኻ ነገራት ግዜኻ ተጥፍእ የብልካን ነቲ ብዙሕ ኣገዳስነት ዘይብሉ ዕማም ካብ ከተሰጋግሮ ካብ መደባትካ ክትኣልዮ እዩ ዝምረጽ ካብ ናይ ምስግጋር ሕማም ንምግልጋል ክትወስዶ ዘለካ መድሃኒት ሓደ ነገር ምስ ፈጸምካዮ ክትረኽቦ እትኽእል ዝተፈላለዩ ረብሓታት ብምቁማት ወይ ብምትኳር እዩ ንነብስኻ ድማ ከምዚ ኢልካ ክትሓታ ተመራጺ እዩ ነዚ ሒዝዮ ዘለኹ ዕማም ድሕሪ ምፍጻመይ ቁጠባዊ ረብሓ ክረክብ ድየ ነቶም ድሒረ ዝገብሮም ነገራት መንገዲ ይኸፍተለይ ዶ ይኸውን እዚ ዕማም ብምፍጻመይ ኣብ ዕቤተይ ክጻወቶ ዝኽእል ተራ እንታይ እዩ ዝመስል እዚ ዕማም ብምዕማመይከ ስምዒታዊ ብስለት የምጽእ ዶ ይኸውን ዝብሉን ካልኦት ሕቶታትን ምሕታት ኣገዳሲ እዩ ብዓንደ ርእሱ ኣብ ህይወት እወታዊ ነገር ክትረክብ እንተሃቂንካ ገለ ነገር ካብ ምርካብ ዝዕንቅጸካ የለን ሓደ ዊልያም ሃልሰይ ዝተባሃለ ኣሜሪካዊ በዓል ስልጣን ዝኾነ ዓይነት ሽግር ኣብ ክንዲ ምሽካዕ ፊት ንፊት ክትገጥሞ እንተወሲንካ እናነኣሰይ ዝኸይድ ብምባል ተዛሪቡ ነይሩ ራብዓይ ዕላማኻ ምስቲ ክሕግዘካ ዝኽእል ዓርክኻ ኣውጋዓሉ ዝኾነ ሰብ በይኑ ክዕወት ኣይክእልን እዩ ከምቲ ኣብ ኣገዳስነት ሕጊ እትብል መጽሓፈይ ጠቒስዮ ዘለኹ ሓደ ከም ቁፅሪ በይኑ ዓብ ዓወት ክስንድ ኣይክእልን ሓደ ንእሽተይ ቁፅሪ ኤንሽታይን ንሕጊ ተዛማድነት ካብ ዜሮ ተበጊሱ ይኮነን ረኺብዎ
وريد هساسي كولومبوس ون بين يكونن حدش عالم رخيبو كلهم عوتات سبات بينهم زفتصمو عاوت يلن كلهم حجز سنيرهم مميم نهيوت زعبيت ملافنتي مارغريت بعلت بيتيا أب كلهم عاوت زمزقوب كلهم علاماتاتي تراني روا اتان مجمريا علاماتاتي اتريون كساب زوقعم أم نفس وكف قعزوي اتسعبن ندما نساع زيكا بعلت بيتي كالوت زحجوزن سباتونا اللوني يحواتين صدرين أبز قرب عمتات كأند عركين حجازيين كوين زلو دايركتور جنرال تكال يوكيب زغانة جون غوليو نتكال يوكيب 1 مليون زبصح مرحتي كململ وطن أبزوز ألوز نبرك أوانينا مس جون طبق عركنات مسريتنا اتستحانت علامة أما جمريا نبزحات سبات صلو لحساب مسيلوم نيرو بمتبعن حجزن جونغنا نخيسة نت علامة أما فسأمتان مبصح دم سريحة كم تزوت أنها 1 مليون سبات بمسلطان نابكال أي زوريان سجران لنا نجون زيادة زفتخون زدناكون بتتوقصنا موسى حيليو بجوجل مسرح كساب كندي عبس أركم زك قلل كابزات مكروزيا تصبو غير تمهيرة اتسابات كهبو خازغو لحجز بزخون نجر كتلقعو أتقامي بزد ماي حلمتات كان رائخان مستوم زحليل كان زي توابعو خان سبات مكفال أقداس زغونة لكعيو مستيرات كان سبات بمنجاركا هاسيا خمس أكاي خيلي نتزعبين قوة وشانخو بمتأماتنجن حلمتات كان مستوم اتأمنهم سبات كتوقعلو أقداسيو حمشاي عبيت عماماتك أدقوكم نتوم تبقصوخا موساد زعنقصوخا أوشتخا زلو زتفلالو يكون النتن مقلاين تتبقيسكا كم وانت أقامات كان مفتح مست أمنهم سبات انت وقعكا كاب حساب ناب تكبر كتسقاقر قريب كاللخا مالتي مبزحتو اجيزي عبيت عمامات نسبات يفرحوا وميم إذا فرح زدما ناي تبقصو شوخاتك عادسو يخل مغنياتو سبات بتفتروهم كاب عبيت نقرات بناقشتو نقرات كزاربون كحسبونيو زبرهم ويون زغلهم نزت أجامزي كفتحوا يقوليهم زبالكم حسابات دما إزهم الصعبيهم بعينت كفافلو عبيت عمامات زت حلالخون أجنقتنيهم تماقيلهم ناب سرح كوعلو جنا زكا النجري ناب دقة تستخفافلو عمامات مستغير دما زيادة زقللون بروحاتني يخونو دحريو نات عمام زدل أجباب توهبون كالن كتمدب زت أجماي كونن بمنصر أقداس النسرعيهم تبقصو عم موساد حسرة تلينا أبكرمينا زلو عمامات بمنصر أقداس النتهم كنصر عمال لنا بمنصر اتسرعك أقداس النت عماماتك كتسال مسجمرك نصور النت كلوكان حيلخصم معكاني اترخبو وتصيد دما كمن تربايتا خوينو زيادة ختعي كأصبكاي عماماتك بمسرع قدام النتاتك فتصمم عماماتك بمنصر عينت كتكفافلهم كلخا عماماتك بخمي أقباب كتفتصمم كمزلك ختردا يحجزكاي عماماتك بمنصر أقداس النت كسرعم كلخا دما سلمنتاينا حدا نجر تقبرو خمزلخا بقليلو ختردا تخل عماماتك بمنصر قدامنتك ክትፍጽሞም ከለኻ ሓደ ነገር ማዓስ ክትፍጽሞ ከም ዘለካ خبر ሃልካይ عماماتك بمنصر قدامنታት ምፍጻም ብዙሕ ነገር ይዘርብሐካ ብውሕዱ ሓደ ነገር ማዓስ ጀሚርካ ማዓስ ክትፍጽሞ ከም ዘለካ ስለ ዝሕብር ብመቃን ግዜ ከም ትጓዓዝ ይዝገብረካ ካብቲ ድሓር ክገብረ ዝብል ሕማም ድማ የናግፈካ ምሳኻ ዝሰርሑ ሰባት ኣብ ብቕዓቶም ምርኩስ ብምግባር ምረጾም عبيت عمامات بمنصر عينتهم نامنا أشتو كفالات كتمقاقلهم كلخا اتعمام بخمي عينت سبات كعمام كم زلوه بغليل يزرداكا كم مرحة عبيت عمامات أم عمام زعابية ترازلوه نقر أبتتهانس أو جلة كمي عين السبات كترنف كم زلة كمفلاتي انت دا اتزع عمام سرح نعوتاتن قوتا وكونة أمرو زلوهم سبات هيبكا سرحكا عوت كخوني بنصارو نتعمام بلكع نزي بقع سبن تهيبكاغن كتودق بهرياوية عماماتك بجلة السلاسلهم اتخفص امزلو عابع عمامك نامنا اشت عمام كفافيلك نعوز وقع سباتون مسمرص كاغنا حدا ነገር ተሪፍካሎ ንሱ ድማ ኩሎም ኣብታ ጉጅለ ዘለው ሰባት ብናይ ጉጅለ او መንፈስ ከም ዝሰርሑ ምግባር ጉጅለ ምስራሕ ንነዊሕ መንገድ ዝሕጽር ሜላ ምዃኑ ክትዝክር ኣገዳሲ ሻድሻይ ነቶም ከተሰጋግሮም እትኽእል መደባት ብመቃን ግዜ ዴድላይን ሓዞም ዳውሶን ትሮትማንስ ተባለ ጸሓፊ እትዝበዝሕ ግዜ ሓደ ነገር ቀድሚ ምጅማርና ኣብ ምድላው ይዝጠፍእ ብምባል ጽሒፍ ነይሩ إذا حق زنعاخ أقاطي مكيفلدو كابتو مكروي مركوس بمقبار عم مصحف دبدب اتزخبد نجر نتقدميت مسمر مصحفي ناب حدا أشجاري وي اتفرحو سب تليفون عم دوال اتزخبد نجر نتقدر صحيفك نايدول ملقوم متواقي مبزحتو أم سبات اتام مجمريا عقب تخونم بز مغنيات دما كاب بزوح نجري تعناقفو نسخاخ نزب الدهوزي بخميت سقرو نحادا خد سرحو زصلأكا وي زسلچوكا سرح مجمرن مزازمن مقان جيزي أغمت ألو
كم أبنت أبسرحك مس أزيوم زشجرو خسبات كترخب تجدد انتخونك نسخة دما كابوم كترح تفتن انتليخا نزوم سبات اترخوهم ساعات كتوسنا فتن كم أبنت معلتاوي كاب ساعات كل تخسب سلسة زلو جزي اخترخوهم فتن كل مزوم سبات زرخبك كجداي أبزاز وتنك يا جزي طرح برا نتا جزي دما كم قصرا بمحز مستوم سبات زلك زمدنا زم حيش ميلات تحس كخت كيد فتن شوعتنا حدا نجر مدلو ولا مسرح نايت نجر كم زت قلل كتذكر لك ብዙሓት ናይ መጽሓፍ ባህጊ ዘለዎም መንእስያት ኣብ ዝተፈላለዩ ኣጋጣሚታት ዝሓቱኒ ተደጋጋሚ ሕቶሎ ብኸመይ ኣገባብ ንፉዓት ጸሓፍቲ ክኾኑ ከም ዝኽእሉ ከምኡውን ኣነ ብኸመይ ኣገባብ ብዙሕ መጽሓፍቲ ክሸይጥ ከም ዝበቕዓኩ ብተደጋጋሚ ይሓቱን እዮም ሓደ ግዜ ምስ ሓደ መንእሰይ ከም ዝስዕብ ተባሂልና ነርና ከምዚ ንስኻ ብዙሓት ሰባት ጸሊኻ ዘለኻ ኣነ ድማ ሓደ መዓልቲ ብዙሓት ሰባት ክጸሉን ብዙሕ መጽሓፍቲ ክሸይጥ እየ ዝደሊ ብምባል ሓሳቡ ገሊጽለይ ነይሩ ኣዝዩ ጽቡቕ ነገር እዩ ብምባል ፍሽኽ ተኣሰኒ የመለስኩሉ እሞ ክሳብ ሕጂ እንታይ ጽሒፍካ ኣለኻ كساب حجكو صحفكو نغير يلن بمبال ملسلي اوكي بملسونا تجرمكو ملسكو امو حج انتي عين السرح يسكلغا قال نغير يصحف كله ان اتمنه دقيمه توكسكو حق ام الزراب كساب حج جمركو نغير يلن غنا كصحفهم زدلي ازيوم بزحات حسابات اللوني بمبال ملسلي اذا عينت زربازي كاب بزحات سباس قطمن زرباي دارغا مبزحتهم دما ابز قصل سمون زمص عامت وي تمرت مزازمو نمصحف زخون غيزي مسرخبو كم زصحفويم كزاربو زسمعو انا خمز عينت زرباخ سمعن كلخو اتزمنيو ነገር بفصم كم زي يغبرو وي زرأيني مخنياتو صحافاي كصحف موزيقا زقنابر موزيقا خقنابر مرح دما خمرح طرح يزلوا نتتمنيو ነገር ክትበጽح እንትኾንካ ተበግሶ ጥራሕኻ ክትወስድ ዘለካ لويس لامورس تبهاله لعلميت مصحفت بمصحف كبابي 230 مليون قدحات كشيت زبقه صحفي حدا معلتي كم بمبال صحيف نيرو صحفاي انتخونكا بزعبا انتي كصحفي خيبلكا مصحف جمر مخنياتو ماي بومبا كيتخفتك وحس لزيكل باقي اخولا يكونن صبق ممناين توهبو مهلاون ون اخولا تايكونن عاوت تبغسو يحتتيو كيتبغسكا زركب عاوت يلن ميكائيل أنجيرز تبهاله سب حسابات واقع يبلون صبق دليتون ولا حنت ترجم يبلون وتن ونبعلو ولا حنت يكونن كلهم توقسون تزيد حويسون مالتي سلازي كله كتجبرو اتدل النجر حج جمرة